زبل عزابت يهني أنقرو رستيلت يهني أي غندل تعدل إكسابيه وين كاست أي غندل እግዚአብሔርዩ አባህ ዘብል ዕጻበጽህናዩ አብህልውነው ክንከውን ረዲእናዩ በክርስቶስ ኢየሱስ ደም ሃሌሉያ ተዓዲግናይና ሃሌሉያ ናብኡ ክንቀርብ ብትብዓት ሞገስ ረኺብናይና ሃሌሉያ ነዚ እግዚአብሔር ዝነመስግኖ ሕዋቴ ነዚ ዕድል ዝተጠቒምናና አምላኽ ልዕል ነብሎ ሃሌሉያ ሃሌሉያ ተመስገን እግዚአብሔር ነመስግነካ ኣለና አቦ ተባረክ ንባረከካ ኣለና እሰይ መንፈስ ቅዱስ ሃሌሉያ ሃሌሉያ ናይ እግዚአብሔር መንፈስ ሃሌሉያ ናይ እግዚአብሔር መንፈስ ነቶም ዝፈርሑካ ዝዓቆርካሎም ነቶም ናባኻ ዝምህፀኑ ኣብ ቅድሚ ደቂ ሰብ ዘዳለኻዮ ለውሃት ክንደይ ዓብዩ ካብ ውዲስ ሰብ ብመሰወርያ ገጽካ ትኽውሎም ካብ ክርክር መላሓስ ኣብ ድንኳንካ ተሃብኦም ኣብ ጽንዕቲ ከተማ ዘደንቕ ሳህሉ ኣርኢኒ እሞ እግዚአብሔር ይባረኽ ሃሌሉያ አቱም ቅዱሳኑ ኩልኹም ንእግዚአብሔር አፍቅርዎ እግዚአብሔር ንእሙናት ይሕልዎም ንዕቡይ ክና ኣብዚሑ ይፈድዩ አቱም በእግዚአብሔር ተስፋ ትገብሩ ኩልኹም በርትዑ ልብኹምን ይጽናዕ ሃሌሉያ አቱም በእግዚአብሔር ተስፋ እትገብሩ በርትዑ ልብኹምን ይጽናዕ ሃሌሉያ እስከ እግዚአብሔር ይመስገን ኣብ ዘደንቕ ከተማ ኣብ ጽንዕ ከተማ ዘደንቕ ሳህሉ ዘርኤና ዘሎ አምላኽ ንባረኮ ሕዋቴ እግዚአብሔር ንምምንጫት አስናኖም ወፍዩ ዘይውፍየና ካብ መዓልትና መዓልቲ ዝረድአና ካብ መዓልትና መዓልቲ ጾርና እንዳጾረ ካብ ሰንበት ናብ ሰንበት ካብ ሰሙን ናብ ሰሙን ካብ ወርሒ ናብ ወርሒ ካብ ዓመት ናብ ዓመት ሃሌሉያ በምህረትካ ይስከንበሎ እግዚአብሔር ይመስገን በት ዘይቀየር ፍቅርካ ይስከንበሎ ሃሌሉያ አብዘድ ቅኑዕ ከተማ ዘደንቕ ሳህልኻ ስለተርኤኒ ዘለኻ ተመስገን እስከንበሎ ሃሌሉያ ዘጥፍእ ስለዘየላ አይኮነን ደሰንብድ ስለዘየላ አይኮነን እቲ ናይ እግዚአብሔር ሓለዋ ኣብ ልዕሌና ጽኑዕ ስለዝኾነ ኢየሱስ ጎይታይ እስከ ክብርና ሓቦ ሕዋተይ ንእግዚአብሔር እዚ ጉባኤ ህያዋን እዩ ሃሌሉያ እዚ ጉባኤ ህያዋን እዩ ጉባኤ ዝድሓኑ እዩ ጉባኤ ጻድቃን እዩ ሃሌሉያ ተመስገን ናይ እግዚአብሔር መንፈስ በት ዘይልወጥ ምሕረትካ በት ዘይልወጥ ፍቅርካ ሃሌሉያ ስለትረዳአናን ስለትድግፈናን ዘለኻ ነመስግነካ ኣለና ሃሌሉያ እስከ ንጸልይ ሕዋተይ ሕጂኻ ስለና እግዚአብሔር ቃል በሐቂ እግዚአብሔር ሲ ኣብ ጸጽባ ሓድሽ እዩ ተባሂሉ ተጻሒፉ እዩ እሙን ሙኻን ከዓብዩ ተባሂሉሎ እዩ ሎማ አንቺ እግዚአብሔር ሓድሽ ነገር ኣለካ ይስከንበሎ ብርሃን ናይ ቃልካ ክረኽበኒ ተፈትሄ ከምልኸካ ነዚ ዘተዳለወለይ ማዓዲ በቃ እግዚአብሔር አምላኸ ክቋደስ ክኽእል ልበይ በኢየሱስ ስም ብወላ ሓደ ነገር ከይከብድ የአእምሮይ በኢየሱስ ስም ብወላ ሓደ ነገር ከይተሐዝ ሃሌሉያ ባዶ ዝኾነ ጎይቢታት ዘይቲ ክመልጦ ኮይኑ ባዶ ዝኾነ ካብ እግዚአብሔር ክንቀድሕ ልብና እንዳዳለና እስከ ሕዋቴ ወፂና ምምላስ አይንደሊኔና ሃሌሉያ አይደሊኔ በፂካ ምምላስ አይደሊኔ በፂካ ምምላስ አይደሊኔ በፂካ ምምላስ መንፈስ ቅዱስ ሕይወተይ ሃድስ መንፈስ ቅዱስ ሕይወተይ ሃድስ አይደሊኔ አቲኻ ምውፃስ ገበልዎ አይደሊኔ አቲኻ ምውፃስ አይደሊኔ አቲኻ ምውፃስ መንፈስ ቅዱስ ወተይ ሃድስ መንፈስ ቅዱስ ሕይወተይ
حدث هاليلويا مقيرو بوينت هاليلويا نابرانا دقيرلو እግዚአብሔር አቦ ቃልካ ሎሚ የእዛና ደስ እንዳበሎን ቃልካ ክንሰምዕ ኣብ ክፉት ልቢ ኣብ ንቁል ልቢ ሃሌሉያ ከም ትጽቡቕ መሬት ልብና ንቃልካ ይኹን እስከ ንበሎ ሕዋቴ ከም ትጽቡቕ መሬት እግዚአብሔር አይልመድንዩ ምሕረቱ አይልመድንዩ ጸጋኡ አይልመድንዩ ሎሚ ውን ሓድሽ እግዚአብሔር ሎሚ ውን ሓድሽ እግዚአብሔር بحدش منفس بحدش مردا هاليلويا بمعرة رأسنا بتحت እግዚአብሔር تحسنا بالعواتي لما وين كابا حدش نجر كم هاري دل لخو نبلو حواتي من قد خاب قال كارين نبلو እግዚአብሔር هاليلويا هاليلويا دقاقيم ناس لدو سمعنا يو قال كايلم دونينا دقاقيم ناكن زمر دوس لزنبالنا إلم دكانينا نسخاب تصبح حدش يخاق እግዚአብሔር لومي كاب تحدش من النت كاب زقوبا يزا حدش نقر كخوني تقلي عالخو قويت أباناتي أب قال كاتعمرات كن رئيه عندنا كفتو እግዚአብሔር أبو لبنا كم تصبق مريت እግዚአብሔር نقال كايخون أملاغي እግዚአብሔር ميتي እግዚአብሔር كفري أبو بيسوس كريستوس عواف مسل እግዚአብሔር أملاخي كوحي زبلا كله كل عال እግዚአብሔር أبوناتي بيسوس منقال كاتناني قوزحس كله يمحاو እግዚአብሔር كابز قبعي زنعخا زيت أكم زبلا قويتا بشي ميسوس يمحاو أبو زيت خلو زبلا كله እግዚአብሔር تخلي كابسرو يبان قوسي بلا لخو بس ساعت زي أباناتي هاليلويا بملعت قزا منفس قدوس بملعت قزا منفس قدوس هاليلويا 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 ولا بعد لا باجي لا بلا ما سكر يا لا بوستيابا أبا زبل زبتي هني أبا راديا بو سكر دلل بوجي لا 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 بو أبقى الكاكن هلو أبهلونا كاكن هلونا أنا طعمي اسك لبنا كم طبق مريت يكون لبي اسك نبلو نغوي تحواتي هاليلويا طبق مريت يكون سمع طرح بيسوس سم كخيد ايدليني بقى قال كاسي هاليلويا دغاغي مسلد سمعك وكيحدسن نعخا مملخ እግዚአብሔር እድል ረኺበ ደውለ መዝሙር ስለዝኻልኩ ዘይኮነስ ቆይታ እግዚአብሔር አምላኸ መንፈስዩ እቶም ዝሰግዱሉ ካብ በሐቅን መንፈስን አምላኸ ክስገድ ከም ዝግባእ ሎም እግዚአብሔር መንፈስካ ክረዳአና ካብ ምልማድ ክንወጽእ እግዚአብሔር አቦ ሃሌሉያ ሎም እግዚአብሔር ህዝብ ኻርዳ እግዚአብሔር ጉባኤ ህዝብ ኻርዳ ቆይታ የባ ንነብስ ወከፍና ብጸጋ ካብ መንፈስካ ደግፈና አምላኸ ሃሌሉያ አይደልነ በጽኻ ምምላ አይደልነ በጽኻ ምምላ አይደልነ በጽኻ ምምላ መንፈስ ቅዱስ ሕይወተይ ሐድስ መንፈስ ቅዱስ ሕይወተይ ሐድስ አይደልነ ያቲኻ ምውፃእ ትካል ያዛ ሰንበት እዚኣ ፍልይቲ ሰንበት ክትከውን ንዓኻ ትካል ያዛ መዓልቲ እዚኣ ፍልይቲ መዓልቲ ክትከውን ንዓኻ ምስ ተኣምራትካ ምስቲ እግዚኣብሔር ዘዳለወልካ ክትራኸብ ትኽእል ኢኻ ሃሌሉያ ንየሱስ እኮ ብዙሓት እዮም ዝደፍእዎ ነይሮም ኣሕዋተይ ሽግር ዘለዎም ሕቶ ዘለዎም ዝሓመሙ ዝጎበጡ ብዙሕ ፀገም ዘለዎም ግን ከም ምምልላስ እዮም ዝመላለሱ ነይሮም ሓንቲ ብእምነት ዝመፀት ግን ረኺባቶ ሃሌሉያ ሓንቲ ብእምነት ዝመፀት ግን ረኺባቶ ሃሌሉያ ሎሚ ኣብ ቃልካ ተኣምራት ክርእየ እንታይ ክፈቶ ቃልካ ነገር ቻቲ አምሮ ይህብዩ እግዚአብሔር አምላኸ ካብ ወርቅን ብሩርን እግዚአብሔር አፍቃል አፍካ ይሕሸና ንብላለና ሎሚ ናብ መንገድና ናብ መስመርና ክነአቱ ብቃልካ መንገድ ርኤና እግዚአብሔር አቦ ሃሌሉያ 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 ኃይልን ረኽበሉ ናይ ቃልካ ስልጣን አምላኸ እግዚአብሔር ብህቦ ሚስጥርካ መሃረን ተባሂሉሎ ብህቦ ጥበብካ መሃረን ተባሂሉሎ እግዚአብሔር ሎሚ መሃረና ጎይታ ሃሌሉያ ንምእታውና ተጠቀመሉ እግዚአብሔር ናይ ህዝብኻ ምእታው እግዚአብሔር አምላኸ ሙፁ አዝዩ በበረከት ክኸውን ይጽልይ ኣለኹ ሙፁ አዝዩ በበረከት ክኸውን ይጽልይ ኣለኹ እዚ ህዝብ እዚ ከምዛ ኣተወ ከይወፅእ ኣታሰፉሊ ነገር ክረኽባ ይኽእል እግዚአብሔር ክረኽበካ ይኽእል ሃሌሉያ
ግን ውሳኔው ሎሚ ወስናለሁ መንፈስ ቅዱስ ፊል ዝገብረ ነገር አብ ህይወቴ ይደልልሁ እስከነበለሁ ቃል እንዳተሰብከ ከም ኖርማል አይተኸውነኒ ሃሌሉያ እንዳተመልከ ከም ኖርማል አይከውነኒ እስከበል ሃሌሉያ ትድጸመት ነፍሲ ክትረክቦ ያነና እግዚአብሔር መንፈስ ሃሌሉያ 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 አይደልኔ በጽካ ምምላ ለለለለለለለቦ አይደልኔ በጽካ ምምላ ካብ ቃልካ ተአምራት ክሬ ይደሊ ኣለኹ አይደልኔ በጽካ ምምላ መንፈስ ቅዱስ ሕይወተይ ሐዲስ መንፈስ ቅዱስ ሕይወተይ ሐዲስ መንፈስ ቅዱስ ሕይወተይ ሐዲስ መንፈስ ቅዱስ ሕይወተይ ሐዲስ ከምቲ ዘካርያስ ከም ልማዱ ከዓጥን ምስዓተወ ከምቲ ዘካርያስ ከም ልማዱ ከዓጥን ምስዓተወ ክብሪ ዝረኸቦ መልሱ ሒዙ ዝወፀ መልሱ ሒዙ ዝወፀ ናይ እግዚአብሔር መንፈስ ንልማድና ናብ ክብሪ ይቀየር ልማድና ናብ ክብሪ ይቀየር ልማድ ካገጽካ ንምርአ ይኹን ልማድና እግዚአብሔር አቦ ዓሮችና ድስበር ይኹነሎ ሃሌሉያ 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 ከምቲ ዘካርያስ ብልምዱ ከዓጥን ዝኣተወ ሪጉ ኣኺሉ ዝመፀ ክብሩ ረኺቡ ዝኸደ ናይ ዘመናት ሕቶታቱ ከም ዝተመለሰ ኣብዚ ጉባኤ እዚ ኣብዚ ጉባኤ እዚ ኣብዚ ጉባኤ እዚ ከም ልባት ዝመፀ ሰብ ሕቶ መሊሱ ትኸይድ ካብ ዓሮታ ተናጊፋ ትኸይድ ተጸናኒዓ ትኸይድ ተፈዊሳ ትኸይድ ተዓጢቓ ትኸይድ ሃይሊ ረኺባ ትኸይድ ናይ እግዚአብሔር መንፈስ ናይ እግዚአብሔር መንፈስ ናይ እግዚአብሔር መንፈስ ندلك كان اسكاك نولج نقبره اسك منفس قدس نخبرك كاينا نبله بطاقيت ناس كان نخبره بإللتنا ندلك كاينا نبله هاليلويا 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 كم زلنا يدوك نبلينا كم نخبره كم نفكره كنقلت قلوينا نعاقينا نتصبك نبلوينا باز منفس زنك زيابير كنا ملخوينا هاليلويا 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 سم እግዚአብሔር ዝተባረኸ ይኹን ሃሌሉያ እግዚአብሔር ሰናዮ ሃሌሉያ እትዝግባእ ክብሪ እትዝግባእ ምስጋና እትዝግባእ አምልኮ ሁሉ እግዚአብሔር ክንወይና ሃሌሉያ በዝረፍዲ እግዚአብሔር ክነመስግኖይና ሃሌሉያ ናይ እግዚአብሔር መንፈስ አብዝሎ ሃሌሉያ እስቲ ከምልኸካይ ክባርኸካ እንዳብልና ክንዝምሪና ሃሌሉያ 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 ከምልኸካይ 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 እስምካ ክባርኸ እግዚአብሔር ሃሌሉያ ስምካ ይባረኽ ኢየሱስ ሃሌሉያ ክብሪ ንዓኻ ይኹን ሃሌሉያ አምልኮ ዕልልታ ሁሉ ንዓኻ ይኹን ሃሌሉያ ይግባእካዮ ሃሌሉያ ኢላባስ ፈጥረንያዶስ ከምልኸካይ ልባርኽካ መስዋዕተይ ሒዘ ይመጽእ ናባኻ ከም ጥዑም ሽቶ ይኮና መቕደስካ ይኮና መቕደስካ ከም ጥዑም ጨና ይሽተታል ዙፋንካ ይሽተታል ዙፋንካ ከምልኸካይ ልባርኸካ መስዋዕተይ ሒዘ ይመጽእ ናባኻ
شتو يتونا مغرسا يتونا مغرسا أنت عمجنا يشتتام زفانكا يشتتام زفانكا أنت عمجنا يشتتام زفانكا يتونا مغرسا يتونا مغرسا أنت عمجنا يشتتام زفانكا يشتتام زفانكا قبل غكاية املخكاي بارخكا نسواتي حزن يمثل نبخا تمتعهم شتو يتونا مغرسا يتونا مغرسا تمتعهم جنا يشتتام زفانكا يشتتام زفانكا هاللويا انك يتعاطني لك كبر مسواتي تقبل له يسوس كله عاملغوي نتمعتم كتفتحو بغوي سهوكا نتمسحف كتقنصلو بين الخاسئكا نتمعتم كتفتحو بغوي سهوكا نتمسحف كتقنصلو بين الخاسئكا انك تعاطني لك نور مسواتي انك تغفر له يسوس كله عامله نتمعتم كتفتحو بغوي سهولكا نتمسحف كتقنصلو بين الخاسئكا نتمعتم كتفتحو بغوي سهولكا نتمسحف كتقنصلو بين الخاسئكا هاللويا بينك سعريخا يسوس هاللويا بينك سعريخا لزلالم هيا وكويكا زنفر بينغا نبزلو سخافة ديركا سلف غالكا كبر سبحة عبيت سلطان عملخو سجدت كتوسل وعيها كبر سبحة عبيت سلطان عملخو سجدت كتوسل وعيها كبر سبحة عبيت سلطان عملخو سجدت كتوسل وعيها تزمري كحللي لخبر سمكا تبارخوي ودسوي يسوس سمكا يسوس سمكا يسوس سمكا يسوس سمكا تزمري تزمري كحللي كحللي لخبر سمكا تبارخوي تودسوي يسوس سمكا يسوس سمكا يسوس سمكا يسوس سمكا كندي كيسي كله كيسي تبارخون سمكا يسوس بينها مرهاوي كله السخام صالحا كندي
ጊዜ ሁሉ ጊዜ ባርሆን ስንካ ኢየሱስ በይንኻ መርሃዊ ሁሉ እስኻ ምሳይኻ መኒ መስለካ ካባ ማለቴ የለን ዝቐርበካ ዝመሳሰልካ ብኩሉ ፍርድኻ ስኻ ጻድቕ ኢኻ አምላኽ አማልክቴ ንጉሥ ናይ ነገሥታት ጐይታ ጐይቶት ኢኻ ሲለቐርብ ያቱ ናብ መቕደስካ ቅዱስ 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 ኢኻ ቅዱስ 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 ኢኻ ጻድቅ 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 ኢኻ ጻድቅ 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 ኢኻ ከምልኸካዬ እባርኸካ መስዋዕተይ ሒዘ ይመጽእ ናባኻ ከም ጥዑም ሽቶ ይቶና መቕደስካ ይቶና መቕደስካ ከም ጥዑም ጨና ይሸታብ ዙፋንካ ይሸታብ ዙፋንካ ከም ጥዑም ሽቶ ይቶና መቕደስካ ይቶና መቕደስካ ከም ጥዑም ጨና ከም ጥዑም ጨና ይሸታብ ዙፋንካ ይሸታብ ዙፋንካ ክዝምረ ክዝምረ ክዕልለ የኽብር ስምካ እስቲ ዕለልታ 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 ክባርኹይ ክውድሶይ ኢየሱሰይ ስምካ ኢየሱሰይ ስምካ ክዝምረ ክዝምረ ክዕልለ የኽብር ስምካ የኽብር ስምካ ክባርኹይ ክውድሶይ ኢየሱሰይ ስምካ ኢየሱሰይ ስምካ ኢየሱሰይ ስምካ ኢየሱሰይ ስምካ ክንደይ ጊዜ ኩሉ ጊዜ እባርኾ ንስምካ ኢየሱስ በይንኻ መርሃዊ ኩሉ እስኻ ምሳይኻ ክንደይ ጊዜ ኩሉ ጊዜ እባርኾ ንስምካ ኢየሱስ በይንኻ መርሃዊ ኩሉ እስኻ ምሳይኻ መኒ መስለካ ካባ ማለኽቴ የለን ዝቐርበካ ዘይመሳሰልካ ብኩሉ ፍርድኻ እስኻ ጻድቕ ኢኻ አምላኽ አማልክቴ ንጉሥ ናይ ነገሥታት ጐይታ ጐይቶት ኢኻ ከምዚ ለቐርብ ያቱ ናብ መቕደስካ ያቱ ናብ መቕደስካ ቅዱስ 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 ኢኻ
ቅዱስ ይኻ ጻድቅ ኢኻ ከምቲ ዘፍቀርካኒ ዓለፋ ሁሉ ዝመረስካኒ ከምቲ ዘፍቀርካኒ ዓለፋ ሁሉ ዝመረስካኒ እዝዩ ዘሎኒ መስዋዕቲ ምስጋናይ ተቀበለኒ እዝዩ ዘሎኒ መስዋዕቲ ምስጋናይ ተቀበለኒ ከምቲ ዘፍቀርካኒ ዓለፋ ሁሉ ዝመረስካኒ ከምቲ ዘፍቀርካኒ ዓለፋ ሁሉ ዝመረስካኒ እዝዩ ዘሎኒ መስዋዕቲ ምስጋናይ ተቀበለኒ እዝዩ ዘሎኒ መስዋዕቲ ምስጋናይ ተቀበለኒ ተመስገን ክብር ጎይታ ተመስገን ክብር ጎይታ ጌታ ሆይ ለዚህ ያደረስከን አንተ አይደለህም አንተ አይደለህም። ተመስገን ጌታ ሆይ ለዚህ ያደረስከን አንተ አይደለህም ወይ? አንተ አይደለህም ወይ? አንተ አይደለህም ወይ? አምላኸይ አስደንጋጭው ተርቢዮኒ አይፈልገኝ ዙሪያይ ኩሉ ተጸልመተኒ ጸላቴው ተኸበቡኒ አመግና ሕይወተይ ኩሉ ኢየሱሰይ የውድወለኹ አይግርየኒ አምላኸይ አይኮነልኩን ክርስዕናይ አመግና ሓልዮተይ ኩሉ ኢየሱሰይ የውድወለኹ አይግርየኒ አምላኸይ አይኮነልኩን ክርስዕናይ የሃሌሉያ የድንቅ ጸለይ የሃሌሉያ የድንቅ ጸለይ የድንቅ ጸለይ ምስጋና
ነግሬ አቤት አምላክ ነግሬ ኢየሱስ ዘበሬታ መግለጺ የብሉን ካላይ ዘበሬታ መግለጺ የብሉን ካላይ ዘበሬታ መግለጺ የብሉን ካላይ ዘበሬታ መግለጺ የብሉን ካላይ የፍሬካዬ የፍሬካዬ ካወሽ ልበ የፍሬካዬ ዘምሬ በዕልሌ ለኽብር ስምካ የባርኮዬ የውድሶዬ ኢየሱሰይ ስምካ ኢየሱሰይ ስምካ ኢየሱሰይ ስምካ ኢየሱሰይ ስምካ ክንደይ ጊዜ ሁሉ ጊዜ ባርኮን ስምካ ስምካ ይባረክ ኢየሱስ በይንኻ መርሃዌ ሁሉ ንስኻ መሳኢኻ ክንደይ ጊዜ ሁሉ ጊዜ ባርኮን ስምካ ኢየሱስ በይንኻ መርሃዌ ሁሉ ንስኻ መሳኢኻ አምላኸይ አዝዩ ደንጋጢው ተርብዮኒ አይፈልጠንዩ ዙሪያይ ኩሉ ተጸልመተኒ ጸላተይውን ተኸበቡኒ ግና ሓልዮተይ ኩሉ ኢየሱስ ለውድቆለሁ አይግብየኒ አምላኸ አይኮንሉ ክርስቲን አነግና ሓልዮተይ ኩሉ ኢየሱስ ለውድቆለሁ አይግብየኒ አምላኸ አነግና ሓልዮተይ ኩሉ ኢየሱስ ለውድቆለሁ አይኮንየኒ አምላኸ አይኮነሉ ይሃሌሉያ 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 ይድንቅ ጸለይ ይድንቅ ጸለይ የሃሌሉያ የሃሌሉያ ይድንቅ ጸለይ ይድንቅ ጸለይ የሃሌሉያ የሃሌሉያ ይድንቅ ጸለይ ይድንቅ ጸለይ የሃሌሉያ የሃሌሉያ አምላኸይ አዝዩ ደንጋጢው ተርብዮኒ አይፈልጠንዩ ዙሪያይ ኩሉ ተጸልወተኒ ጸላተይውን ተኸበቡኒ ግና ሓልዮተይ ኩሉ ኢየሱስ ለውድቆለሁ ይርብየኒ አምላኸ
ተመስገን ጌታ ሆይ ተመስገን ጌታ ዛሬን ያሳየኸኝ አንተ አይደለህም ወይ አንተ አይደለህም ስፍራ በክብር ያለኸው ምስጋናዬ ይኸው ምስጋናዬ እልልታዬ ይኸው እልልታዬ እስቲ እልልታ ሴቶች እልልታዬ በሰማዩ ስፍራ በክብር ያለኸው ምስጋናዬ ይኸው ምስጋናዬ አምልኮዬ ይኸው አምልኮዬ እግዚአብሔር ስም የተባረከ ይሁን። ስም እግዚአብሔር ይባረክ። ሃሌሉያ። ሕጂ ድማ ከምዚ እንዳበልና ክንዝምር ኢና ኢየሱስ ኣይትምንውን። ሃሌሉያ። ኣብዛ ዓለም እዚኣ ኩሉ ይምንውን ኢየሱስ ግን ኣይምንውን። ሃሌሉያ። ተፈቲሕና እንዳሸብሸብና እንዳጣቕዓና እንዳዓለልና ክንዝምር ኢና። ሃሌሉያ። ገዝካ ይጸቦ ጸጽባሕ ምሕረትካ ይረክቦ ከመይለ ክፍለ ኾነለይ ሰናይካ ጥዕሙን ድዩ ኢየሱሰይ ሃሌሉያ አንጊሄ ጸጋኻ ይጸግቦ ጸጽባሕ ምሕረትካ ይረክቦ ከመይለ ክፍለ ኾነለይ ሰናይካ ጥዕሙን ንኽትወይ አንጊሄ ጸጋኻ ይጸግቦ ጸጽባሕ ምሕረትካ ይረክቦ ከመይለ ክፍለ ኾነለይ ሰናይካ ጥዕሙን ንኽትወይ ኢየሱስ ጎትምኖ ኢየሱስ ጎትምኖ አይትጸገምና ኢየሱስ ጎትምኖ ኢየሱስ ጎትምኖ አይትጸገምና ኢየሱስ አይትምኖ ኢየሱስ አይትምኖን ይኻ ኢየሱስ አይትምኖ አይትጸገምና ኢየሱስ አይትምኖን ኢየሱስ አይትምኖን ይኻ ኢየሱስ አይትምኖን አይትጸገምና አንጊ ጸጋኻ ይጸግቦ ጸጽባሕ ምሕረትካ ይረክቦ ከመይለ ክፍለ ኾነለይ ሰናይካ ጥዒሙን ንፍትወይ አንጊዬ ጸጋኻ ይጸግቦ ጸጽባሕ ምሕረትካ ይረክቦ ከመይለ ክፍለ ኾነለይ ሰናይካ ጥዒሙን ንፍትወይ ኢየሱስ ጎትምኖ ኢየሱስ ጎትምኖ አይትጸገምና ኢየሱስ ጎትምኖ ኢየሱስ ጎትምኖ አይትጸገምና ኢየሱስ አይትምኖን ኢየሱስ አይትምኖ ኢየሱስ አይትምኖን ይኻ ኢየሱስ አይትምኖ አይትጸገምና ኢየሱስ አይትምኖ ኢየሱስ አይትምኖን ይኻ ኢየሱስ አይትምኖ
أبقدمي قسكاناي حقوس صقاف أبيما كابسنالو حقوسكا حيلي يغونني سلامكا لبي يعرفوني أبقدمي قسكاناي حقوس صقاف أبيما كابسنالو حقوسكا حيلي يغونني سلامكا لبي يعرفوني يسوس صوت منو يسوس صوت منو عيتسقمي يسوس صوت منو يسوس صوت منو عيتسقمي استعلن كطاغيت هاللويا فسسريو وشتو دمالو ممريسونا بخاطرني وناي بحق مسيتوني سمكاس فسسريو وشتو دمالو ممريسونا بخاطرني وناي بحق مسيتوني يسوس صوت منو يسوس صوت منو عيتزقمي يسوس صوت منو يسوس صوت منو عيتزقمي يسوس صيت منون يسوس صيت منون يسوس صيت منون يخا يسوس صيت منون عيتزقمي يسوس صيت منون يسوس صيت منون يسوس صيت منون يخا يسوس صيت منون عيتزقمي عندي تكافي تجيبو تتبع مهرة كايرفو كميرة جفل هونلي سنايكا نعيمون نفتوي عندي تكافي تجيبو تتبع مهرة كايرفو كميرة جفل هونلي سنايكا نعيمون نفتوي يسوس صوت منو يسوس صوت منو عيتزقمي يسوس صوت منو يسوس صوت منو عيتزقمي أفقدمي قسكاناي حقوس صقاف أبيما كابسنالو حقوسكا حيلي يغونني سلامكا لبي يعرفوني أفقدمي قسكاناي حقوس صقاف أبيما كابسنالو حقوسكا حيلي يغونني سلامكا لبي يعرفوني يسوس صوت منو يسوس صوت منو عيتزقمي يسوس صوت منو يسوس صوت منو عيتزقمي يسوس صيت منون يسوس صيت منون يسوس صيت منون يخا يسوس صيت منون عيتزقمي يسوس صيت منون يسوس صيت منون يسوس صيت منون يخا يسوس صيت منون عيتزقمي سبقاشاينا ترراي ሆኖልኛል ጌታ በዘመኔ ሳልሰጋ ኖራለሁ ምክንያቱ ከኃያሉ ክንድ ተደግፎ ስብጋሻዬና ተራራዬ ሆኖልኛል ጌታ በዘመኔ ሳልሰጋ ኖራለሁ ምክንያቱ ከኃያሉ ክንድ ተደግፎ ክበር አንተ ብቻ አንተ ብቻ የለሃቻ ክበር አንተ ብቻ አንተ ብቻ የለሃቻ ተመቸኝ ቤት ተመቸኝ ተመቸኝ ጉያ ተመቸኝ አብመለስ ወደ ኋላ የገጠረን ሸንኮራ በላ ቃል ኪዳን ገባው ለራሴ አመልከዋለሁ ኢየሱሴ አልመለስም ወደ ኋላ
የግብፅን ሽንኩርት አንበላ ቃል ኪዳን ገባው ለራሴ አመልክሃለሁ ኢየሱሴ እንደሚፈስ ዘይት ነው ስምህ ስለዚህ ደናግል ጀርብህ እኔም አንተን ብያለሁ ስምህን ላከብር ክበር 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 አንተ ብቻ ንገስ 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 አንተ ብቻ ተመቸኛው ተመቸኝ ቤትም ተመቸኝ ጉያ ተመቸኝ አልመለስም ወደ ኋላ የግብፅ ሽንኩርት አንበላ ቃል ኪዳን ገባው ለራሴ አመልክሃለሁ ኢየሱሴ አልመለስም ወደ ኋላ የግብፅ ሽንኩርት አንበላ ቃል ኪዳን ገባው ለራሴ አመልክሃለሁ ኢየሱሴ አልመለስም ወደ ኋላ የግብፅ ሽንኩርት አንበላ ቃል ኪዳን ገባው ለራሴ አመልክሃለሁ ኢየሱሴ አልመለስም ወደ ኋላ የግብፅ ሽንኩርት አንበላ ቃል ኪዳን ገባው ለራሴ አመልክሃለሁ ኢየሱሴ አልመለስም ወደ ኋላ የግብፅ ሽንኩርት አንበላ ቃል ኪዳን ገባው ለራሴ አመልክሃለሁ ኢየሱሴ አልመለስም ወደ ኋላ የግብፅ ሽንኩርት አንበላ ቃል ኪዳን ገባው ለራሴ አመልክሃለሁ ኢየሱሴ አልመለስም ወደ ኋላ የግብፅ ሽንኩርት አንበላ ቃል ኪዳን ገባው ለራሴ አመልክሃለሁ አልመለስም ወደ ኋላ የግብፅ ሽንኩርት አንበላ ቃል ኪዳን ገባው ለራሴ አመልክሃለሁ ኢየሱሴ አልመለስም ወደ ኋላ የግብፅ ሽንኩርት አንበላ ቃል ኪዳን ገባው ለራሴ አመልክሃለሁ ኢየሱሴ አልመለስም ወደ ኋላ የግብፅ ሽንኩርት አንበላ ቃል ኪዳን ገባው ለራሴ አመልክሃለሁ ኢየሱሴ ሃሌሉያ አባትስ ማለት እንዳንተ ነው ወዳጅስ ማለት እንዳንተ ነው አሳድገኸኛል እጅ የበላው ሰው የሆንኩት ባንተ ነው ይህን ልቤ አይረሳም ይህን ልቤ አይረሳም ይህን ልቤ አይረሳም ይህን ልቤ አይረሳም አባትስ ማለት እንዳንተ ነው ወዳጅስ ማለት እንዳንተ ነው አሳድገኸኛል እጅ የበላው ሰው የሆንኩት ባንተ ነው ይህን ልቤ አይረሳም ይህን ልቤ አይረሳም እታንዓኸ ዝፈለት ኩላ ዓርሴ እባርኻለኹ እናበልኩ ትኹን ምሕረቲ ኣነ ንዓኻ ዝፈለት ኩላ መዓልቲ ኢየሱሰይ እባርኻለኹ እናበልኩ ትኹን ምሕረቲ ናይ ሕይወተይ ጎይታ ናይ ሕይወተይ መራሒ ናይ ሕይወተይ ንጉስ ጎይታ ኢየሱስ
ኢየሱስ ጌታ ኢየሱስ ባርክካ ውድስካ አበይ መሃለኾ ተዘይተሓስበኒ ኣብ ጎድፋን ኢልካ ስፋን ክብሪ ተዘይተውርሰኒ አበይ መሃለኾ ተዘይተሓስበኒ ኣብ ጎድፋን ኢልካ ስፋን ክብሪ ተዘይተውርሰኒ ብሂካኒ ኻሞ ኣናጊፍካኒ ኦም ነገር ኮይነ ሰቢርካኒ ብሂካኒ ኻሞ ኣናጊፍካኒ ነገር ኮይነ ሰቢርካኒ ኣብዚ ዘብፃዕካኒ ንስኻ ኢኻ ኣብዚ ዝበፃዕኩ ባኻ እዩ ኣብዚ ዘብፃዕካኒ ንስኻ ኢኻ ኣብዚ ዝበፃዕኩ ባኻ እዩ ኣብዚ ኒናይ ጀሚረ ኒናይ ክገድፎ ዝገበርካለይ ብዙሕ ፀብፂበ ይበፅሖ ኒናይ ጀሚረ ኒናይ ክገድፎ ዝገበርካለይ ብዙሕ ፀብፂበ ይበፅሖ ምስጋናይ ዘለኒ ንዓኸ ስለቲ ሰናይካ ምስጋናይ ዘለኒ ንዓኸ ስለቲ ጽቡቕካ ስለቲ ሰናይካ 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 ስለቲ ጽቡቕካ ክብሪ ነቲ ዓብይ ኣምላኽ ይኹን እግዚኣብሔር ይመስገን ርእስና ኣድንና ኣቢልና ክንጸልይ ኢና ክብሪ ነቲ ዓብይ ኣምላኽ ይኹን ሃሌሉያ ንጎይታ እንዳመስገንኩም ስለ ህላውነቱ ስለ መንፈሱ እግዚአብሔር ይባረክ ሃሌሉያ ሃሌሉያ እስከ ካብ አንደበትና ምስጋና ይውጽእ ሃሌሉያ ሃሌሉያ ጎይታ ነመስግነካለና ጎይታ ንባርከካለና ሃሌሉያ ጎይታ ንስምካ ንዕብየለና እግዚአብሔር አቦ በሐቂ ናትካ ህልውና ኣብዚ ቦታ እዚ ናትካ ህልውና ኣብ መንጎና ናትካ ህልውና
مسانا سلازلو قويتا دقيمنا نمسكنك دقيمنا نبارخك هاليلويا مسكانا يوتسعك أندبتكم هاليلويا نتي خمزة زقبر قويتا هاليلويا نتي هلاو النتو أباكم زلقق قويتا أمسكنو هاليلويا هاليلويا نمسكنك قويتا نبارخك كبر نهبك قويتا سلا كل محرتك سلا كل لوهاتك تمسكن እግዚአብሔር አምላኬን አቦይን ጸልይ አለሁ ስለታስ ተወለደና ለምድርን ጸልይ በሰዓት ሲጎይታ በሰዓት ዚን ምድርና ነሐስብ እግዚአብሔር አቦ ንስኻ ምድርና ኢድካ ከዘርግሕ እግዚአብሔር አቦ ንስኻ ምድርና ኢድካ ዘርግሕካ ጎይታ ነገራት ክትቀያየር እግዚአብሔር አቦ ሰናይ ክትገብር ጽቡቕ ክትገብር በዚ ሰዓት ዘእዳውና ናባኻነ ልዕላለና ጎይታ ንስኻ ህያው አምላኽ እትገብር እትዓይ እትልውጥ አምላኺ ኻሞ እግዚአብሔር አቦ እዛ ተአማሚና ጸሎትና ናባኻ ነቅርባለና እሙን አምላኽ ስለ ሁሉ ተመስገን ስለ ሁሉ ተባረኽ ኣብ ምድርናውን እግዚአብሔር አቦ ናትካ ምሕረትን ናትካ ፍቅርን ስለ ዝግለጽ ጎይታ ደጊምና ነመስግነካ ደጊምና ንባርኸካ ደጊምና ክብርና ዓኻ ንበካለና ስለ ሁሉ ተመስገን ስለ ሁሉ ተባረኽ ብስም ኢየሱስ አሜን ሃሌሉያ ኢየሱስ ጎይታ ክብሪ ነቲ ዓብይ አምላኽ ይኹን እግዚአብሔር ይባረኽ ሃሌሉያ እስከ ኩላህና ብዕልልታን ብጣቕዒትን ነዚ ጎይታ ሃሌሉያ ክብሪ ክንህቢና እግዚአብሔር ይመስገን ሃሌሉያ ሃሌሉያ ኢየሱስ ጎይታ ከመይ ቀኒኹም እግዚአብሔር ይመስገን እስከ ነትብጎንና ደሎ ከመይ ቀኒኻ ከመይ አለኻ እናበልና እስከ ሰላም ንበሃል እግዚአብሔር ይመስገን ክብሪ ነቲ ዓብይ አምላኽ ይኹን ሃሌሉያ ሃሌሉያ እግዚአብሔር ይመስገን ሃሌሉያ ኢየሱስ ጎይታ እዩ ንመጀመርያ ጊዜ ኣብ ጉባኤና ዝመጻኹም ኣጋይሽ ክትህሉ ስለ ትኽእሉ ሰላም ክንብለኩም ክንላለየኩም ልማድ ናይ ዝማሕበር እሞ እግዚአብሔር ይመስገን ከይተሰከፍኩም ከይፈራሕኩም ኢድኩም ከተርእይን እሞ ክንላለየኩም እግዚአብሔር ይመስገን ኣጋይሽ እንተለኹም ኣጋይሽ ንመጀመርያ ጊዜ ዝመጻኹም እንተለኹም እግዚአብሔር ይመስገን من كبل عالم كابي مت عالم كاب هولاند እግዚአብሔር ይመስገን ዌልካም ዓለም እንቋዕ ሰላም መጻኺ ክብርና አምላኽ ይኹን ካልእ ጋሻ እንተለና ክብርና አምላኽ ይኹን ናብቲ ዘሎ ሰሙናዊ መተንባህታ ካልፍ ربع كاب ساعة شدة جميرو ساب ساعة شمونت زتنح ناي وانجيل عقل قلت علينا كمون قدام حمشت جميرو شمونت زود ناي صلوتن ناي قال أملاخن جيزي علينا እግዚአብሔር ይመስገን ሰንበትውን ኣብ ሰለስተ እብረ ዝተኽፍለ መደብ ኣለና ቀዳማይ እብረ ንግሆ ቻዓተ ጀሚሩ 11 ዝውድ ካልኣይ እብረ 11 ፈርዓን ጀሚሩ 1 ፈርዓን ዝውድ ሳልሳይ እብረውን حمشت جميرو شوعت زود علينا እግዚአብሔር ይመስገን عربي نمنا سياتنا كاب 13 عدنيهم نلعلون شدشتم فرعان جميرو زكايد مدب ابزي بوتا علينا نايدك انستيو ناي صلوت غيزيون عربي نغهو 5 فرعان جميرو 5 جميرو شدشت زود እግዚአብሔር ይመስገን كم أول ناي بانيال تشيرش بايبل كوليج زدالو تمرتي ألو እግዚአብሔር ይመስገን كوليج مصحف قدس بانيال زدالو لبي مرحينة زبل نحمشت تخاتاتالدي سومون زوهاب زجمرلو سبتمبر 21 جميرو أكتوبر 10 زود حموس كاب ساعة شوعت جميرو كساب شومونتن 45 زتصنح تمرتي علو اتي تحستو نايت تمرتي مرحنت انتايو فللي مرحنتن مرحتن قوانقوا حمرت مرحنت وهبت زرئي مرحنت بحري برهان مرحنت طببن زمدنان
أتحساسبا زودي مرحنة الزبدي እግዚአብሔር ይመስገን بحونا أخليلو تخالي زوهاب تمرتيو كلاتكم كتمهارو تداليو እንዳወጻኹም በድሕሪት ክትምዝገቡ ትኽእሉ ኢኹም መመዝገቢ $30 እግዚአብሔር ይመስገን ካልእ ናይ ዞርባብኤል ፕሮጀክት ኣብዚ ዓመት እዚ ክንጅምር ከለና መብፅዓ ጌርና ነርና ክንደይ ኣትሎ ክንደይ ተመባፅዒ ነይሩ ክንደይ ተሪፉና ንዝብል እግዚአብሔር ይመስገን መብፅዓ ክንጅምር ከለና 152,300 መብፅዓ ተገይሩ ካብዚ ኣቲደሎ 46,550 ክኸውን ከሎ እቲ ተሪፉ ደሎ ዘይኣተወኻ 105,750 እዩ እግዚአብሔር ይመስገን እዚ ዓመት እዚ ክንውድእ 3 ወርሒ ተሪፉና ኣሎ እግዚአብሔር ይመስገን እቶም ዝተመባፅዓና እግዚአብሔር ይመስገን ኣምላኽ ከም ዝረዳእና እተን መብፅዓና ኣብዚ ተሪፈናና ዘለዋ 3 ወርሒ نختكفلو نمزخاري نابزي دايبالله እግዚአብሔር ይመስገን ክብርና አምላክ ይኹን 46,550 አቲሎ እግዚአብሔር ይመስገን እስከ ዕልልታን ጣቅዒትን ወነዚ እግዚአብሔር ይመስገን ቀሊል ገንዘብ አይኮነን አምላክ ስለዝረዳና አምላክ ስለዝደገፈና እዩ እዚ አታው ተረኺቡ ደሎሞ እግዚአብሔር ይባርኩም ኩላትኩም የማና ኢድኩም ዘርጊሕኩም ነዚ ፕሮጀክት እዚ አመፈጸምታ ንኽበጽሕ تلقفوا زلهم كلاتكم أملاخ يبارككم እግዚአብሔር ይመስገን كابز قتلنا نابتي ناي 20 موان جيزي خنحل فينا هاليلويا مسحفتنا خوينا خنصلينا خبرنا أملاخ يكون نتقلي قدس نزل على ماون زخن كاغويتانا المدحانينا نابو نمسكنك كلنا سلا كل ነገር ንስኻ خبر تمسكن أبو نمسح بيتك خو الحزنا يزمت أنا نمسح بيتك خو بارح كاسلت برنا نمسكنك እግዚአብሔር ይባርክ ሞገለ ሽጋርካ አይርከቦን ይኸም ዝብል ቃልካ ሽጋር ዘይብሉ ስለ ዝኾነ ነመስክነካ ነቶም ዘይብሎም ካ ሀብት ዘይውድ አበረኸትካ በመጠን ሀብትካ ስለተባረኹም ነመስክነካ ዘመን ህይወትና ሁሉ ንስኻ ክበረሉ ብስም ኢየሱስ አሜን استمسكنا يكون كمن دجنا كم زجرو أبيتو زأخا خبنا مهرت سأقو زبزحلنا እግዚአብሔር كبرنا ويخنا أبيتو خنركب نقدس مغن بارخ قالو خنسمع كابز بلت برخت الدليل اللي حواتك እግዚአብሔር استمسكنا يكون كبرنا ويخنا شدما بقدر تنبار نبقى እግዚአብሔር كنحلفنا كلاتنا وانجيل ماركوس مراف كلت تخنوصينا ماركوس مراف كلتا كافو غدا حدا كساب 10 تغلت تزلو كفلي نايلو مالتي سبكة
መደባትና ወይድማ ትምህርትና አብይ ዘኸውን ወንጌል ማርቆስ ምዕራፍ 2 ካብ ፍቅዲ 1 ክሳብ 12 ተዘለኹነ ነብቢና ከም ትወትሩ ንገብሮ እንኽብር ቃል አምላክ ካብ ዘለናዮ ሓፍ ክንብሊና እግዚአብሔር ይመስገን ሕራይ ክብርን አምላክና ይሁን በስም ኢየሱስ ከምብውኤ ካብ ሓድሽ ትርጉም ናይ ትግርኛ መጽሐፍ ቅዱስ የዘንብብ ኢየሱስ ድሕሪ ቁርብ መዓልቲ ናብ ቅፍርናሆም ተመለሰ ኣብ ገዛ ከም ዘሎን ተሰምዐ ኣብቲ ገበላውን ከይተረፈ ስፍራ ክሳብ ዝጸቦም ብዙሓት ሰባት ተኣከቡ ቃል ድማ ይነግሮም ነበረ ገሊኦም ሰባት ከዓ በርባዕተ ሰብኣይ ዝተጾረ ልሙስ ሰብ ሂዞም ናቡ መጹ ካብ ብዝሒ ዝተላዕለ ናቡ ከቕርብዎ ስለ ዘይከኣሉ በቲ ኢየሱስ ዘለዎ ወገን ነቲ ናሕሲ ኣፍሪሶም ከፈትዎ ነቲ ልሙስ ሰብ ድማ ምስቲ ደቂሱሉ ዝነበረ ዓራት ኣውረድዎ ኢየሱስ ከዓ እምነቶም ርዩ ነቲ ልሙስ ሰብ ወደየ ኃጢአትካ ተሓዲጉልካ ይበሎ እነሆ ከዓ ገሊኣቶም ካብ መማህራን ሕጊ አቡ ተቀሚጦም ነበሩ ብልቦም ድማ ስለምንታይ እዚ ሰብ እዚ ከምዚ ኢሉ ዝዛረብ ይጸርፍ ይዘሎ ብዘይካ ሓደ አምላከ ኃጢአት ከሐድግ ዝኽእል መን እዩ እናበሉ ይሐስቡ ነበሩ ኢየሱስ ከዓ ብልቦም ከምዚ ኢሎም ይሐስቡ ከም ዘለው ብኡቡ በመንፈሱ ፈሊጡ ከም ዝበሎም ስለምንታይ ብልብኹም ከምዚ ተሐስቡ ኣለኹም አይና ይቀልል ነጥልሙስ እዚ ኃጢአትካ ተሐዲጉልካ መባልዶ ወይ ተንስእ እሞ ዓራእትካ ልኢልካ ኪድ መባል ባር ወዲ ሰብ ኣብ ምድሪ ኃጢአትካ ሐድግ ስልጣን ከም ዘለዎ ምእንቲ ክትፈልጡ ኢሉ ነጥልሙስ ተንስእ እሞ ዓራትካ ተሰኪምካ ናብ ቤትካ ኪድ እብለካ ኣለኹ በሎ እቲ ልሙስ ድማ ብኡንቡ ተንሲኡ ዓራቱ አልኢሉ ኣብ ቅድሚ ኩሎም ወፀ ስለዚ ድማ ኩሎም ተገረሙ እሞ ከምዚ ዝበለከቶ አይራእናን እናበሉ ንአምላኽ አመስግንዎ አጭር ጸሎት ንጸልይ ቅዱስ አቦ ደጊምና ነመስግነካ አለና ስለዚህ ነበረና ጊዜ ሁሉ እግዚአብሔር አቦ ነኽብረካ ነመስግነካ አለና ጅድማ እግዚአብሔር አምላኬ በኢየሱስ ክርስቶስ ስም ንጸልይ አለና ክትዛረበና ንማህበርካ በዚ ሰንበት እዚ በዛ መዓልቲ እዚኣ በቃልካ ክትምግብ ከከም ትዘልየና እግዚአብሔር አቦ ሎሚ ድምፅኻ ናባና እግዚአብሔር አቦ ቃልካ ናባና ክትልእኽ በኢየሱስ ስም ልምነካለሁ አይ ዝዛረብ ባርያኻ ንኹላትና ንሰምዕ እግዚአብሔር አቦ ኣብ መንፈስካ ኮይና ክንሰምዕ ኣናውን ኣብ መንፈስካ ኮይነ እግዚአብሔር ቃልካ ክዛረብ ክትድግፈኒ ልምን ጊዜናን ሰዓትናን ኩሉ ንስኻ ተረከብ بسم تفكر ودخا بسم قويتا يسوع كريستوس صلنا آمين እግዚአብሔር ይባርኩም ኮፈክ ካብቲ ተአምራት ኣብ ህይወትና ንደልየሉ ሓደ ኤሪያ ኣብ ስጋና ወይ ኣብ አካላትና ፈውሲ ሓደ ተአምራት እዩ ኣብ ወንጌላቱን ከነንብብ ከለና ጎይታና ኢየሱስ ክርስቶስ ካብቲ ዝገብሮ ዝነበረ ተአምራታት ሓደ ፈውስ ብምግባር እዩ ተአምር ዝገብር ዝነበረ ናሎም ማልቲ ካብዚ ክፍል እዚ ብዛዕባ ሓደ ናይ ተአምራት ነገር ኢና ንርኢ ዘሎና ማለት እዩ ግን ቅድሚ ናብቲ ዋና መልእኽተይ ምእታወይ ሰለስተ ጠቅላል ሰመሪ ናይዚ ክፍል እዚ ታሪክ ኣብ ዘሎ እንታይ ከም ዝምህረና ሰለስተ ነገራት ክንርኢና እሞ ኣብታ ሳልሰይቲ ሽኡ ኣድሂብና ናይሎም ማልቲ መልእኽተይ ወይ ድማ ብዝርዝር እንሪኦ ኣብታ ሳልሰይቲ ነጥበይ ክኸውን እዩ ወንጌል ማርቆስ ምዕራፍ 2 ካብ ፍቅዲ 1 ክሳብ 12 ኣብ ዘሎ ክፍሊ እዚ ገና ጅምር ከብል ከሎ ከም ዝነግረና ኣብ ቅፍርናሆም ዝተፈጸመ ታሪክ እዩ ጎይታና ኢየሱስ ክርስቶስ አገልግሎቱ ክጅምር ከሎ ኣብ መጀመርያ ናይ አገልግሎቱ ጊዜ ዝኸውን ዘሎ እዩ ቅፍርናሆም ኣብ ገሊላ አገልግሎቱ ዝጀመረሉ ጊዜ ድገርመኩም ምዕራፍ 2 ምዕራፍ 3 ከተንብቡ ከለኹም ብዙሕ ተጻብኦታት ይገጥሞ ኢንፋክት ብዝርዝር ተሪእናዮ 5 ተጻብኦታት ይገጥሞ ገገልዩ ተጻብኦታት ገና ብልቢ ዝተሓስበ እዩ ገሊዩ ድማ በአፍ ኦሬዲ አርቲኩሌት ደሆነ ተጻብኦታት እዩ እዚ ኣብ ምዕራፍ 2 ተናይ መጀመርያ ንሪኣሲ ተጻብኦዩ ግን ብአፍ ደተነግረ ደይኮነስ ገና ብልቢ ዘሎ እዩ አቡ ዲል ይገብር ጎይታና ኢየሱስ ክርስቶስ ካብ ምዕራፍ 1 ጀሚርኩም ከተንብቦ ከለኹም ጎይታና ኢየሱስ ክርስቶስ እናኸደ
يمهر مو سبات ببزحي إنها تأكبوا كراودد مسجبروا يرها نبرخة الجسا يبل يغير نبرخة كمن دجنا دم ما يملس هجي أبزاه مقراف كلتا إيسوس دحر قرب مالتي نابك أفرناهم تملس يزبل سلازي ناب تزنبرو نابك أفرناهم كم تملس يزنقر فاكت ناي مصحف قدوس ممهران إذا تملس زبحال الله زلو بيتو تعقل قلوتو كجمر كلوس يقمت اللو زنبرة بيت اندا بيت بيتروس يو يمزبلو مغنياتو تملس سلازبل مقراف هذا دم مغطريو خلهم حمات بيتروسونا حوي وايوس لازي أبتا جزائي نيرو يملس اللو انتو خوينوس نابتا جزائي أتملس سلازبلو مالتيو እጂ ካብዘን ሰለስተ ነገራት ከም ዝበልኩኹም ብጥቕላል ንሪአን ኣብዚ ክፍሊ እዚ ወይ ድማ ኣብዚ ካብ ቁፅሪ 1 ክሳብ 10 ዘሎ ሰለስተ ኣውራ ሓሳባት ሓደ እዛ ክፍሊ እዚኣ ትምህረና ወይ ትነግረና ቀዳመይቲ ነገር ጎይታና ኢየሱስ ክርስቶስ መን ምዃኑ ኣብዚ ቦታ እዚ ብፅቡቕ ገይሩ ተገሊጹ ኢየሱስ ንወንጌላት ክነንብብ ከሎና ብዛዕባ ገዛእ ርእሱ ፊት ንፊት ዝተዛረበሎ ወይ ድማ ኢንዳይሬክት ወይ አምላኽ ጥራይ ዝገብሮ ነገራት ብምግባርሲ አምላኽነቱ ዝገለጸሉ ሕጂ ሰብ ኮይኑ ካብዛ ኣብዛ ምድር እዚኣ መጽኡ ካብ ድንግል ማርያም ስለዝተወልደ ኢየሱስ ክርስቶስ ተፍጹም ሰብ ፍጹም አምላኽ እንብሎ ሰብነቱ ብዙ ሃይኮነ እንደሸግር ተአምላኽነቱ ከም አምላኽነቱ ምርአዩ ብዙ ጊዜ ሰባት ሚስ ድገብርዎ ክሳዕ ሕጂ ሎሙን እዚ ኢየሱስ ክርስቶስ አምላኽ አይኮነን ድብሉ ግና ከም ሰብ ከም ነቢ ከም ካል አይነት መንገድ ድገሮም ዝቀበሉስ በዚህም ያ ኢየሱስን ሓደ ጊዜ መስሓተተ ደቀ ሰባሲ ብዛዕባ ኢየሱስ እንታይ ብሉ ምስበሎም አርባዕተ መልሲ ሰብ ዝብሎ ዘምጽሉ ኩሉ አርባዕቲዩ ሰብነቱ ይዝዛረብ ገሊዮም ኤርሚያስ ኢሎም ገሊዮም ኤልያስ ኢሎም ገሊዮም ዮሐንስ ኢሎም ገሊዮም ድማ ካብ ነቢያት ሓደ ኢሎም ኩሎም በሓደ ክትጭፍልዎ ከለኹምሲ ሰብ እዮም ዝብልዎ ደለው ነቢይ እዮም ዝብልዎ ዘለው ንስኻትኩም ከመን ትብሉ ምስበሎም ጴጥሮስ ዘምጽአ ግን ሰማይ ዝገለጸሉ ስጋን ደምን ዘይገልጾ ነገር ግን ንስኻ ክርስቶስ ወደ ሕያው አምላኽ ይኻይሉ ኢየሱስ ጎይታይ እዚ ፍልጠት እዚ እዚ ብርሃን እዚ አምላኽ ጥራይ ድህቦ ኢየሱስ ክርስቶስ ጎይታይ እዚ ኢና ረኺብና ክብረና አምላኽና ይኹን ኢየሱስ ክርስቶስን በአርሲ ሃንሳ ብግልጺ ሃንሳ ድማ አምላኽ ጥራይ ድገብሮ ነገራት ብምግባርን ብምዝራብን አምላኽነቱስ ይገልጽ ይነሩ ኣብነት ሓደ ክበኩም ሞን ኣብዛ ክፍሊ እዚኣ ክምለሲ ኣብ ዮሐንስ ወንጌል ምዕራፍ 4 ክትሪኡ ከለኹም the most vivid ብድኾነ መንገዲ ብግልጺ ንሱ ተመሲሕ ምዃኑ ዝተዛረበሉ ምስታ ሳምራዊት ሰበይቲ ዘረባ ክዛረብ ከሎሲ ታ ሰበይቲ መጽያ መጀመርያ በብደረጁ እያ ናብቲ ሐቅ መጽያ ማይ ሓብን ምስበላ ማይ ሓብን ኢልካ ተሓተንሲ ስኻ አይሁዳዊ ሰባይ እንዲኻ ስኻ አይሁዳዊ ሰባይ ክንስኻሲ كمي جركا نعين سامراويت سبيتسي ما يتحتني لا تهج مجمرياسي مسجوز الزاربا زلو هذا أيهوداوي سبعي ترى أجرات تزاربوا من دقة على خير كله جنا سبعي يكون سوي يوم مسبلة بالليل مسبلة هو حق تزارب الحج حموش توني رومخي زش هذا الشيء ونسم سخزلون سبعي كي يكون المسبلة تجد ما حنت ليفلا ديباتو هايلا نبي بخان كاسي يري الله خيلاته كاب سبعي كاب هذا أيهوداوي سبعي ناب نبي النت هذا ديباتو دهرايد ما بزعبا عملوه تزاراري بوم جلس سنتايلاتو كريستوس زبلو وتمسيح مسمات نسو نغلق نجرنا إلاتو يسوس أبكال بوتاتات جروا ده يفلت سي بتعم قلت بزغنا من قد نزاس بيته زي أنا جروا انتايلوا مسلكم يتتبليو زلخي نسو يعني كابزي تبرح نجرسي يلا كريستوس نسو تمسيح كريستوس نسو أملاك مغانوسي بقلت أنا جروا يسوس كريستوس قويتاي لو مبزوحات سي يسوس أملاخ يكون دبلوهم سي ترخبيهم يسوس نسو جنا أملاخ يو كبرنا أملاخنا يكون نسو قويتايو أبز بوت هزون دما أبز زجبرو تأمرات هذا أملاخنا تو زجلس نجرسي أريو جليسي فريساويان صبوا جرام سلازفلتو ناي مصحف قدوس نجر زوم صحفت فريساويان سي هذا تككلنيا نجرسي نوتيس جرام نيسوس تدعيو يسأبو ونيرم جزان ناس أبووني سمعو ونيرم زابو تازي كري أغلى ناسي تا يسوس نبر الله جزا أفنا أف مليئات التقطيقة بوتا ديت رغبايا زوم 4 سبات نتي متصاقو سباي نتلموس سباي هزوم مسمصوس ناب بيت كأتو وساي كالو
ማንም ድማ ካብቲ ኣብቲ ቤት ዘሎስ አይ ኣነ ደሓኒ እዚ ሰብኣይ እዚ ክፍወስ መታ እሱ ይእቶ ኢሉስ ኮፍ መበሊኡ ከማን ክሓድግ ዝፈቀደ ሰብ ኣይነበረን እቶም ፈሪሳውያን ጸሓፍቱን ኣብታ ገዛቲያ ኣፍና ኣፍ መሊኦም ሲን ኢየሱስ ይሰምዑዎ ነይሮም ግን ደሕዝነኩም ክጸናጸኑ ኢሎም እዮም ዝመጹ ሉቃስ ምዕራፍ 14 ቁጥሪ 2 ሲ ክጸናጸንዎ ኢሎም ይብለና ተታግርኛ ተከከይለያ እንድሕር ኮይና ከብዱ ዝተነፈሰ ባይሲ ኣምጽኦም ኣብ ሰንበት ክፍውሶ ዲዩ ኣይ ክፍውሶን ሲ ኮፍ ኣቢሎም ኢየሱስ ተዝበሎም ተዝክሩ ኢኹም ካባኻትኩም ሲልዎ ወዱ በሰንበት ወይ ብእራዩሲ ኣብ ሰንበት ኣብ ጉድጓድ እንድሕር ኣትዩስ መን ዘይውጽዎ ንብእራይ ንኣድጊ ገለሲ ንሰንበት ኢላ ደይታ ሓድጉ እንድሕር ኮይንኩም ንብረትኩም ስለዝኾነ ተውጽዎ እንድሕር ኮይንኩም ሲ ዋይኖት ከነዚ ከብዱ ዝተነፈ ወደይ ብምስለይ ዝፈጠርክዎ ሲ ንምንታይ ደይፍወስ ኢሎም ኤኒዌይ ክጸናጸኑ ኢሎም መጽኦም እጂ እቲ ምሰውረድዎ ነቲ ናሕሲ ከፊቶም ሲ ጎይታ ሓደ ነገር ተዛሪቡ እዞም 4 ሰባት ይዞሞ ዝመጹ ክፍወስ ኢየሱስ ተዛረቦ ግን ካልእ ነገር እዩ ይዞሞ ዝመጹ 4 ሰባት ተሰኪሞሞ ዝመጹ ዝለመሰዩ እግሩ ክፍወስዮም ኣምጽዮሞ ኢየሱስ ግን እንታይ ኢልዎ መስለኩም ወደ ኃጢአትካ ተሓዲጋ ተልካ ኢሎም ወደ ኃጢአትካ ተሓዲጋ ተልካ ምስ በሎ ሽኡቶም ፈሪሳውያን ብልቦም ይዝብለና መን እዩ እዚ ኃጢአት ሰብ ዝሓድግ እዚ ይጻረፍ እዩ ዘሎ ብላስፌሚ ኢሎም ተረዲዎም አሎ ትክክል እዮም ኃጢአት ክንገብር ከለና ዝብደል አምላኽ እዩ ይቅረ ክብል ድኽእል ድማ አምላኽ ጥራይ ንሰለሞን እንድሕር በዲለዮስ ቴዲስ ይቅረ ኢሉልካ እዩ ክብለና ይክእል ዝበደልክዎ ሰለሞን እዩ ይቅረ ኢለልካ ኣለኹ ክብለና ደለዎ ስለዚ ኃጢአት ክንገብር ከለና ንብድሎ ደለና አምላኽ እዩ ኃጢአትና ድማ ይቅረ ክብል ድኽእል ሲ አምላኽ ጥራይ ስለዚ ኢየሱስ ኃጢአት ምህዳጉሲ እዚ ኣነኦም ብላስፌሚያ ጸርቪውና አምላኽ ምጽራፍ እዩ ስለዚ ብልቦም ሲ ከመይ ኢሉ ደኣዘሲ ኃጢአትካ ተሓዲጉልካ ይብል ኢሎም ስለዚ መጀመርያ ንሪኣ ነገር ካብዚ ታሪክ እዚ ኢየሱስ ክርስቶስ አምላኽነቱ ዝገልጽ ዘሎ በሉ ክቀልኩም ኢልዎም ንኮ ገይሩሎም እዩ ክቀልል ዝብሎም ዘሎ እቲ ዝዓበየ እዚ እዩ ነይሩ ኃጢአት ምሕዳግ እዩ ግን ኃጢአት ተሓዲጉልኩም ሲ ፕሩፍ ስለዘይብሉ እሳ ንሰብ ትኽብደ እታ ዝቀለለት ግን ንኣቶም ሲ ከቢድ ገይሮም ዝረኣይዋስ በሉ ወዲ ሰብ ስልጣን ከም ዘለዎ ክትሪኡ መታንሲ ኢልዎም ኣራትካ ተሰኪምካ ኪድ ኢልዎ እጅታ ወዲ ሰብ እትብል ንባዕላታ ቃልቲ አሁን ንሓደ ኣይሁዳዊ ግልጽ እዩ ንሱ አምላኽ ምዃኑ እቲ መሲሕ ምዃኑ ይዝዛረብ ዘሎ ዳንኤል ብዛዕባ እቲ መሲሕ ትንቢት ከምጽእ ከሎ ወዲ ሰብ እንዳበለ እዩ ዝገልጾ ስለዚ ወዲ ሰብ ኢሉ ገዛእ ርእሱ ተጠቅስ ከሎ ሲ አምላኽነቱ እዩ ዝነግሮም ዘሎ ስለዚ ኣብዛ ክፍሊ እዚኣ ሓደ ቀዳማይ ነገር ንሪኦ ሲ ኢየሱስ ክርስቶስ ንገዛእ ርእሱ ዝገለጸሉ እዩ ከም ዝበልኩኹም ዳይሬክት ብዝኾነ መንገዲ ዘይኮነስ ግን ኢንዳይሬክት ነቲ ጽሑፋት ንዝፈልጥ ሰብ ከምዞም ፈሪሳውያንን ጸሓፍትን ሲ ግልጽ ብዝኾነ መንገድስ ኢየሱስ አምላኽ ምዃኑ ሰብ ከም ዘይኮነ ተራ ሰብ ከም ዘይኮነስ ጽቡቅ ገይሩ ገሊጹሎም ትመሲሕ ንሱ ምዃኑ ትፍጹም አምላኽ ትፍጹም ሰብ ንብሎ ካልኣይ ኣብዚ ቦታ ዝንሪኦ ነገር ሕድገት ኃጢአትን ፈውስን ኣተሓሂዙ ሕድገት ኃጢአትን ፈውስን ሲ ብሓደ ገይሮም ከም ዝበልኩኹም እዚ ሰብ እዚ ናሕዚ ቀዲዶም ከምጽዎ ከለሁ ስለ ሕድገት ኃጢአት ኢሎም ኣይኮነን ኣምጽዮሞ ዘምጽዎ ንፈውሲ ኢሎም እዮም ኢየሱስ ድማ ተፈዊስካ ይበሎን ኢየሱስ ድማ ወደ እምነቶም ሪኡ ይብለና ሳኽን መጻይና ዳሕራይ ወደ ኃጢአትካ ተሓዲጋ ተልካ ኢልዎ ዳሕራይ ድማ ከም ዝበልኩኹም ኣብ ልቦም ዝነበረ ሓሳባት ጠቂሱ ድማ በሉ ወዲ ሰብ ንሱ ስልጣን ከም ዘለዎ ክትፈልጡ ኣራትካ ተሰኪምካ ኪድ ድማ ኢሉ ኣራቱ ኣሰኪሙ ድማ ንገዝኡ ኢልዎ ብኡ ንብኡ ተንስአ ይብለና ኣብ ብሉይ ኪዳን ብፍላይ ክንርኢ ከለና ሕድገት ኃጢአትን ፈውስን ሲ ተተሓይዙ እዩ ዝኸይድ ካልኣይ ዜና ምዕራፍ 7 ቁጥሪ 14 ብዛሕትና ንፈልጣ ጥቕስያ ሓደ 4 ነገር ኮንዲሽናል ኮይኑስ እቲ ሰብ ዝገብሮ ነገር ተዛሪቡ እቲ ብስመይ እተሰምየ ሕዝበይ
تحت انت بلا انت لمنا قص ايون انت دليا كاب كفو من قدو دما انت تملسه يلو شو ثلاثه نغرات دما እግዚአብሔር ዝገብሮ ነግሮና شو انا كسمئ ኃጢአቶም ድማ እንታይ ክብሌ ይቅረኽ ብሌ ንምድሮሙን ክፍውሴ ስለዚህ እግዚአብሔር እትሰብ ትህት እንተ በለ በስመ የተሰመየ አና ኃጢአቶም ይቅረኽ ብሌ ኢሉስ ብድህሪው ድማ ዝበላ ነገር ሲ ንምድሮም ድማ ክፍውሴ እጅ ምናልባት ነዚያ ቱ ጀነራል ኮይና ክትብሉ አትፈልዩ ይኹም ማለት ንምድሮም መፈዋስ በምንታ አይነት መንገድ ብዙ አይነት ፈውሲ ዝበሃል ሲ ከውን ይኽሉ ክትብሉ ንትኽሉ ይኹም ካብዚ አብን ዝነጸረ መንገድ ድማ ካለ ጥቅስ ንሪአ አመዝሙር ዳዊት 103 ቁጥር 3 ብዛዕባ አምላክ ክዛረብ ከሎስ ንሱ ንኹሉ አበሳኺ ሰሓድገልኪ ንኹሉ ሕማምክ ድማ እንታይ ዝገብር ዝፍውስ ስለዚህ ንኹሉ አበሳኺ እንታይ ዝገብር ኢየሱስ ዝሓድግ እዩ ንኹሉ ሕማምክ ድማ ዝፍውስ እዩ ከምዚ አይነት ጥቅሲ ሽዱሽተ ግዜ ትረኽቡ ኢኹም አመዝሙር ዳዊት ሕድገት ኃጢአትን ፈውስን አታሐይዙ ማለት እዩ ስለዚህ እግዚአብሔር አምላክና የሕዋተይ ንኹሉ ኃጢአትና ዳደገልና ንኹሉ ሕማምና ድማ ዝፍውስ እዩ ክብረና አምላክና ይኹን ፕራዮሪቲ አብዚ የሪአና ኣሎ ክንስሕቶ ዘይግባአና ነገር መጀመሪያ ዘልየና እንታይ ትይልኩም ሕድገት ኃጢአት እዩ ዘልየና ምስቲ ሕድገት ኃጢአት እዩ ፈውሱ ኩሉ አይነት ነገራቱ ሲ ፓኬጅ ኮይኑ ድመጽ ነዚ ሰብ እዚ መጀመሪያ ተፈውስ ካይበሉ መጀመሪያስ ወደይ ኃጢአትካ ተሐዲጉልካ ኢሉ እዚ ሰብ እዚ ትፈልጡ ዶ በኮምፓሪዝን ማለት እዩ ሕድገት ኃጢአት ከይረኸበ ተፈውሱ ካብ ዝኸይድ ታ ኢየሱስ መጀመሪያ ዝበሎ እዩ ዝሐይሽ ወደይ ኃጢአትካ ተሐዲጉልካ ተባሂሉ ለሚሱ ከሎ እንተ ዝምለስ ይሐይሾ እቲ the greatest problem ናይሰብ ትዛአበየ ሽግሩ ኃጢአት እዩ ዝበለጸ ድማ ሶሉሽን መፍትሒ ንሰብሲ ሕድገት ኃጢአት ምርካብ እዩ ኢየሱስ ክርስቶስ ጎይታ አረ ኢየሱስ ጎይታ እቲ ንኢየሱስ ክንስቦ ዝግባአና ንኢየሱስ ክንስቦ ቀዳማይ ጌርና ክሪኦን ፐርፐዝና ጌርና ክንሕዞ ዝግባአና ሲ እሱ ናይ ዘለዓለም ህይወት ስለዘለው ወንበር ስለዝፍውሰና ስለዝገብረልና ስለዝገብረልና እቲ ስለዝገብህበና ነዚ ስለዝመልአና ገለ አይኮነን ይጉደል ይምላ ንርከብ ንስአን ነህና ናይ ዘለዓለም ህይወት ደሊናይና ንኢየሱስ ንስቦ ክብርና አምላክና ይኹን ኢየሱስ ጎይታይ ብዙሃት ንድሕሪት ምስበሉ ነቶም 12 ደቀ መዛሙርቱን መንገድ ማዕጾ ክፍት አቢሉሎም ኢየሱስ ريهم السعابة ناسي تككلين يا السعابة خون سلازقبو رونج بزخونا من قدس نيسوس كنسبو سلازيقبا بزوحات ندري تابزم الله سولو جزي سقاتكم كيلوهم كفت يقبلوا لهم كتم الله سوق تكادوس تدليل يخم بيتروس تاتقبا عمل سمليسو نسغا إلوهم نايزل عالم هيوت كالا لوكا يسوس قويتاي كابا مو نابي كن كيدينا هجن هنا نسبك هزلونا سلازبلعنا سلازستنا يكونن ابزا مدرزي سلازرخبنا يو ነገር አይኮነን እቱ ጉዳይ ናይዘል ዓለምዩ እቱ ጉዳይ ድማ ናይ ህይወት ቃል ኢየሱስ ጎይታይ አረ ኢየሱስ ጎይታይ እሱ ናይዘል ዓለም ህይወት ስለዝህብና ንስቦ ዘለና ደድህሪው ዘብዘብ ንብል ኢየሱስ ናይዘል ዓለም ህይወት ስለዘለው ማንንም ከገበና ደይከን አቢድ ማንንም ዘይርከብ ሕድገት ኃጢአት ድብሃል ነገር አለ ካብ ሀብታም ተወሊድ ካይትረኽቦ ሰሪሕካ ሸቀል ካይትረኽቦ ድሆነ ደጋፊ ህዝ ካይትረኽቦ በዝኾነ ይኹን አይነት መንገዲ ክንረኽቦ ደይንኸል ሓደ ንሱ ጥራይ ዝህቦ ነገር እንተሎሲ ናይ ዘለዓለም ህይወት ይብሃል ሕድገት ኃጢአት ይብሃል ምህረት ይብሃል ኢየሱስ ክርስቶስ ጎይታይ ክብርና አምላክና ይኹን ሰባት ስለዚህ ተፈወሱ ይስእብዎ ማቴዎስ ወንጌል ክትሪኡ ከለኹም ካልኦቱን ስለዚህ ተፈወሱስ ደስ ይልዎም ዋው አታኸም ዝባላ ኢሎም ድስእቡን አለው ግን እሱ ሁሉ እንታይ ይኸውን መስለኩም ጊዜያዊ እዩ እታ ናይ ታስምዒት እቲ አኽጠፍቀላ ድሪት ክትብል ትኽእል አመጻጻኻ መጀመሪያስ ጽቡቅ ጌርካ ነጽርካ እንድሕር ደይፈሊጥካዮ ንምንታይ ትስእቦ ኣለኻ ገና ክትጅምር ከለኻ ተዘይነጽሩ አሰአባኻ እንድሕር ሮንግ ብዝኾነ ሪዝን ሮንግ ብዝኾነ ፐርፐዝ እንድሕር ኮይኑ
ወይ ክትስእና ወይ ታዝረኸብ ካያውን ታስምዒት ታ ኢሞሽን ካባኸ ጠፍእ ኸላ ሽኡ ምስ ኣብካውን ተሓድጎ ኢኻ ግና ትስስእበሉ ምኽንያት ኣነ ናይ ጴጥሮስ ብጣዕሚ ደስ ትብለኒ ጴጥሮስ ካብ ካለ ቦታው ንኢየሱስ ይመጽዩስ እንታይ ኢልዎ መስለኩም ኢየሱስ ኢልዎ ንሕናስ ንኹሉ ሓዲግና ስኢብናካ መኽሰብናስ እንታይ ኢሉ ሕጂ ንኢየሱስ እዩ ዘዛርቦ ዘሎ ኣሕዋተይ ማይንድ እዩ ገለ ዘይገደፎ ነገር እንተዝህሉ ነይሩ ኣይከናሽሩ ኢየሱስ ከምዚ ኢሉ መመለሰሉ ጴጥሮስ ደይሓደግካዮ ደኣ እዝን እትን ኣሎ ምበሎ ጴጥሮስ ግን ከምታ ማለቱ እዩ ስለዚ ኢየሱስ ብኻልእ ዘረባ ኣፕሩቭ ይገይሩሉ እወ ኩሉ ሓዲግካ ስኢብካ ኢኻ ኣብዛ ምድሪ እዚኣ እቲ ሪዋርድ ጥራይ ነጊርዎ 100 ኻበት ምስ ስደት ሰማይ ድማ ናይ ዘለኣለም ህይወት ኢየሱስ ክርስቶስ ጎይታ እዩ መስኣቢና ምኽንያቱ እሱ እዩ ህድገት ኃጢአት ስለ ዝረኸብና እቲ ፕራዮሪቲ ናሲ ንሱ እዩ ፐርፐስ ጌርና ክንስቦ ከለናሲ ኢዱ ካብኡ ዝርከቡ ነገራት ደይኮነስ ንኢየሱስ ንባዕሉ ደሊና እዩ ፍቕሩ ማሪኹና እንታይ ከም ዝህበና ናይ ዘለዓለም ነገርሲ ተረዲኡና ኢና ንስቦ ኢየሱስ ክርስቶስ ጎይታ ክብርና ኣምላኽና ይኹን ሓደ ነገር ክነግረኩም ናብታ ሳልሰይቲ ናብታ ናይ ሎም መዓልቲ መልእኽተይ ክሓልፍ ኣብ ናይሮቢ ኬንያ ከለና እዩ ሓደ ሓዊ ምሳና ኣገልጋሊ ፍላይት ይወፀሉ ይኸይድ ዳህራይ ኣብታ ንነብረላ ገዛ ሓዉ ካል ሓዉ ስለ ዝመፅእ ምስ ወፀሱ ማለት እዩ ካብዚ ገለ ይድውለልና እሞ ተቐበልዎ ንሓወይ ብለና ሕረይልና ንቕበሉ ሓዉ ንጎይታ ዝፈልጥ ኣይኮነን ተቐቢልናዮ ምሳና ክነብር ጀሚሩ እድሉን የብሉን ቸርች ክንከይድ ይኸይድ ገለገለ ማለት እዩ ከምዚ ተረዲእዎ ስኢቡ ወይ ህይወቱ ሂቡ ደይኮነስ ግን ጀስት ምሳናስ ይኣቱ ይወፅእ ናብ ቸርች ኸይድ ገለ ዳልቀነ ይኸይድ ከሎስ ሓደ ጊዜ እንታይ ይኸውን መስለኩም ይሓመም አንተ ንጓሕቲ ተየም ነራ ሕምብርቲ ኣትበሃል ምሽ ሕምብርቲ ኣትበሃል እዚያስ ሕራይ እዚ ኣብዛ ሕምብርቱሲ ትፍታሕ ኢለ ፀገም የምዛሉ ኢንፋክት ዳሓኪም ምስከደስ ክትውለድ ከለኻ ተኣንስታይ ገይሮም ስለ ዝቆረፅዋ that's what is happening ስለዚ ሰርጀሪ ክድልየካዩ ክትእረመታን ይበሃል ስለዚ ንሓዊ ነግሮ ገንዘብ ይላእኸሉ ቆፀሮ ይተሓዝ ሰርጀሪ ክገብር ዳሓር ከም ዝበልኩኹም ምሳና ናብ ቸርች ክንከይድ ከለና ንወስዶ ይኸይድ ምሳና ኣብ ሓደ ጉባኤ ናይ ኢንፋክት ናይ ኣማርኛ ጉባኤ ኮንፈረንስ ተገይሩስ ናብኡ ንኸይድ ነርናስ ትኸይድኻ ንብሎ ይኸይድ ምሳና ሕራ ኢሉና ንኸይድ ናብቲ ጉባኤ ኣማርኛ ፅቡቅ ገይሩ ናይርዳእን እዩ ገለ ወርድ ኦፍ ኖሌጅ መፅያት ኣገልጋለሲ ከምዚ ዝኾንካ ገለገለ ኢሉስ እሱ ናቱ መሲላቶስ ወፅዩ ግን ኣይናቱ ያ ምስ ወፀ ግን ልክ ከምዚ ዝፈልጥ ሲ ተኣገልጋሊ ኣምፅዩስ ኣብዛ ከብዱ ኢዱ ኣንቢሩ ጸልዩሉ ተኽዳኑ ተጣቢቓ ደም ኮይና ዳሕራይ ተመሊስና ማለት እዩ ተጸልዩሉ ክልተ ሰለስተ መዓልቲ ገብር ንቐፂና ሕማም ዘበለ የለ ገለ የለ በታ ሰርጀሪ ዝገብረላ መዓልቲ ዝተቆፀረሉ ከይዱ ረኣይዎ መሪዩ ዝኻኸሙ ኢሉካ ደሎ ኣይድልየካን እዩ ተባሂሉ ሰርጀሪ ኣይድልየካን ዩ ኣር ቨሪ ማች ኦኬ ምንም ፀገም ዝበሃልሲ የብልካን ተባሂሉ ገንዘቡ ድሂና ናብ ገዙ ብሓጎስ ተመሊሱ ዝያደ ሕጉስ ፓርቲኣ ታትሕዝን ግን ክነግረኩም ገንዘብ ኣድሂኑ ብቆፀራ መዓልቲ ከይዱ አንዲናይብል ድኾነ ማንም ክሕዶ ደይክእል ፈውስን ተኣምራትን ርዩ ታትሕዝነን ፓርት ክሳሕጂ ህይወቱ ንጎይታ ይሃብ ሪኹም ሰብሲ ሽኡ መዓልታት ታ ኢሞሽን ከላ ፅቡቅ ነይሩ ዳሕር ግን ቀስ እንዳበለ ዝኩረ ፖስታ ክመፅእ ኸይድ ሎሚ ኣይጠቕመንን እያ ገለ እንዳበለና ሰንበት ክሓድም ሸተት እንዳበለ ኸይዱ እንታይ ክብለኩም ደልየ ታ ፕራዮሪቲ ኢየሱስ ዝበለያ ወደየ ኃጢአትካ ተሓዲጉልካ ሳያታ ዝኣበየት ነገር ንኢየሱስ ንስእበሉ ምኽንያትሲ የሕዋተይ ካለ ምድራዊ ነገር ከይንገብሮ ከምታ ናይ ጴጥሮስ ያመልስና ክትከውን ዝግባእ ካባኻ እሞ ናበይ ክንከይድ ኢና ንስኻ ናይ ዘለዓለም ህይወት ቃል ኣሎካ ኢየሱስ ጎይታ እዩ መስዓቢና ምኽንያትሲ ንስኻ ኢኻ ናይ ዘለዓለም ህይወት ቃል ስለ ዘሎካ እዩ
ሳልሰይት ነገር ኣብዚ ኣመቸም ዛ ታሪክ እዚ ኣኽንሪኣ ኸለና ክንሓልፎ ደይ ንኽእል እዛ ኻልአይቲ ፓርት ካልእ ግዜ ክመጻይ ድን ማለት ክንነጥሮ ዘይንኽእል ኣብዚ ክፍሊ እዚ ናይ ዞም 4 ሰባት ታሪክ ዞም 4 ሰባት ከመይ ዘገርሙ ሰባት እዩ ኢየሱስ እንታይ ብል መስለኩም ኣብ ቁጥሪ 5 እምነቶም ሪኡ እምነቶም ሪኡ ነቲ መጻጉዕ ወደይ ኃጢአትካ ተሓዲጉልካ ኢልዎ ሕጂ እዛ እምነት እዚኣ ናይ ዞም ሰባት ሲላ ኣብ ገዛ ብኳልኩሌሽን ብትምህርቲ ብጸሎት ብገለ ጥራይ ኣይኮነት እትረአ ዝተገልጸት እምነት እያ ናይ ዞም ሰባት እዚኦም እምነት ኢየሱስ ሪእዋ ኢየሱስ ጥራይ ኣይኮነን ኢንፋክት ኩሉ ሰብ ይሪእዎ ኩሉ ሰብ ዝረአዮ እምነት እዚኦም ሰባት ገይሮም ሕጂ ሲንጉላር ኣይኮነትን ببلورال ድማ ተቀሚጣ ዘላ እምነቶም ሪኡ ይዝብል ናይ ዞም 4 ጥራይ ኮነ እንደሓን ንሱ ንሓውሶ ምክንያቱ ወላ ናይሎም እንተ ኮይኑ ሕራይልዎ መጽኢሉ ስለዚህ ናይ ዞም 5 ሰባት እምነት ተራእያ ብፍላይ ግን ናብ ዞም 4 እንዳድሓብኩ ሰለስተ ነገራት ክብለኩሞ ንሎም ክንውድይና ጸሊና ቀዳመይቲ ካብ ዞም 4 ሰባት እምነቶም ሪኡ ክብል ከሎ ጎይታና ኢየሱስ ክርስቶስ ከመይ ዓይነት እምነት ያ እዚኦም ሰባት እዚኦም ቃል ንቃላ የላን ግን ካብቲ ታሪክ በጣም ርዱእ ዝኾነ ነገር ደንጊጾም እዮም compassionate ነዚ ዝለመሰ ሰብኣይ ደንጊጾም እዮም ትላይፍ ቁርብ እስኪ ሕሰቡ ቅድሚ 2000 ዓመት እዩ ኢንፋክት ነዚ ንምርዳእ ብዙሕ ነዊሕ ውን ምኻድ የድልየና ኣነ ናብዛ ዓዲ ክመጽእ ከለኹ ኢንፋክት ሳሕጅው ብዙሕ ዘገርመኒ ነገር ኣሎ ኣብዛ ዓዲ ዝረኣኹ እና ብፍላይ ድማ ምስ ናይ ሰብ ቫልዩ ምስ ክብረት ናይ ሰብ ተተሓዘ ዝገብርዎ ነገራት ኩሉ ግዜ እንዳረኣኹ ግረን መጀመርያ ኣብዛ ዓዲ ምስ መጻኹ ካብቲ ዘገርመኒ ዝነበረ ነገራሲ ንዝኾነ ገዛ ክትኣቱ ከለኻሲ ዲስኤብል ዝኾነ ሰብ ክኣትወሉ ዝኽእል መእተው ኣለዎ ደረጃ ጥራይ ኣስካላ ጥራይ ገይሮም ኣይሓድጉዎ በቲ ሓንቲ ድማስ እሱን ኣብ ግምት ይኣቱ ባስ ክትከዱ ከለኹም ታባሲ ትወርደሉ ዳራይ ኣቱሞ ድማ ነቲ ምስኣተወስ ኣብቲ ባስ ከማን ኤሪያ ኣለዎ ትኸሙ ዓይነት ሰብ ክቐምጠሉ ዝኽእል ኣብ ኣፍሪካ እኮ ሓደ ዲስኤብል ተኾይኑ ካብ ብዙሕ ነገር እዩ ዝታረፍ ስለዚህ 2000 ዓመት ተመለሱሞ ሰብ እዚ ከምኡ እዩ ነይሩ ናብ ዝኾነ ኸይድ ኣይክእል ድኾነ ነገር ክገብር ኣይክእል ኖርማል ላይፍ የብሉን ስለዚህ ዞም ሰባት እዚኦም ደንጊጾምሉ ናብ ኢየሱስ እንተነምጽኦ እኮ ከማና ክኸውን እዩ ክሓዊ ክፍወስ እዩ ናብቲ ንቡር ህይወት ዝበሃል ነገር ክመጽእ ኢሎም ደንጊጾምሉ ይሕዋተይ እዚ ሰብ እዚ ሓብቲ ከም ዝነበሮ እንታይ ከም ዝኾነ ገለ ኣይነግረናን እዩ ምናልባት ውን የብሉን ክኸውን ይኽእል እዩ ግን ብኻልእ ዘረባ ድማ ሓብታም እዩ ከመይ ዝኣመሰሉ የእሩኽቲ ድማ ኣለዎ ናብ ኢየሱስ ተሰኪሞም ዘምፁ ዝድግፉ ሓደ ግዜ ኣሕዋተይ ብዛዕባ ተኣምራት ኢና ንርኢ ዘለና ተኣምራት ናይ ተኣምራት ዓመት እዩ ተኣምራት ንኽኸውን ገለ ደገፍ የድልዩ ገለ ናይቲ ደጋጊፍካ ንሰብሲ ደጊፍካ ናብቲ ተኣምራት ድረኽበሉ ቦታን ነገርን ምምጻእ የድልዩ እዚ ድማ ካብ ድንጋጽ እዩ ዝመጽእ ኣብ ካልኣይ ነገሥት ምዕራፍ 5 ሓደ ታሪክ ኣሎ ትዝክሩ ኢኹም ሓንቲ ሽማደይ ተጠቕሰ ንእሽተይ ጓል ዝብላ ሰብሲ ተማሪኻስ ናብ ሶርያ ኸይዳ ዳሕራይ ድማ ኣበይ ኣትያ ኣብቲ ጀነራል ነእማን ድበሃል ኣብቲ ቤት ኣትያ ነእማን ድማ ብዙሕ ጽቡቕ ነገር ዝነበሮ ጀነራል እዩ ግን ድማ ብለምፂ ዝተሓርመ ሰብ እዩ ነይሩ እዛ ሰብ እዚኣ ሓያል ሰብ እያ ንእሽተይ ጓል እያ ክንደይ ትኸውን ጓል 13 ሜቢ 14 ንእሽተይ ጓል እዩ ዝብላ መጽሓፍ ቅዱስ እዛ ሰብ ግን ነእማን ኣብ እስራኤል እንተትኸይድ ኢላቶ ኣብ እኮ ፈውስ ምረኸብካ ፈውስ ናብ ዝርከበሉ ተኣምራት ንኽረክብ መታንሲ ምንካር የድሊ እዛ ሰብ እዚኣ ነጊራቶ ተኣምራት ዝረኽበሉ እሱ ድማ ነቲ ናይ ሶርያ ንጉስ ምስ ነገሮስ እቲ ናይ ሶርያ ንጉስ ድማ ደብዳቤ ጽሑፉ ናብ እስራኤል ንጉስ ደብዳቤ ምጽሓፈሉ ደብዳቤ ምሰንበበ እቲ ናይ እስራኤል ንጉስ ኣማሪሩ አንተ ረአዩ ነገር ይድደልየኒ ደሎ ኣነ እንታይ ክገብረሉ ገለ ክብል ተሰሚዑ ኤልሳዕ ነዚ ምስ ሰምዐ
كم وايتبل إسرائيل أملاك كم زلوا خفلت متانسي نهباي لا أكويلو مزيو نابو تلاقيه نأمان مسمت أدمّا أبت أفدق جنا خلص نابجزو خي أتوا إلسا أجن ملك تنيالي هو إلسا خمسي لوا كيدي لوا أبروبا يوردانوس شو أتجزيت ألق شو كابز حمام زي كتنات صحيح غيره إذا مسبلو نأمان جن offended كوينو سوزت أبى مزيو يدو غمبرالو كتسليالو قالد ما مستي معرقنا توسي ماشيم أكابابلاون جلسي كمتي كستايوس تتصبيله إذا كن قال ترايتنا جرو قال كابغويتان دحروس يقولنا نايتك قال هايلي ودفوس يسوس غويتاي بزز لستغبرلنا بزز لستغبر قال قال نغرات يكونن ኢየሱስ ቃሉን ሐንሳ ሊሆንናሎ ኢየሱስ ጎይታይ ተቃል ተአሚናዮ ፈውስ የምጽዩ ኢየሱስ ጎይታይ ሰባይ ዚ አባይ አባደይዳ ክልተ ሩባታት ዶን ጹሩ የለን አብዝ ረሳህ ማይደእት ወኒሉስ ክምለስ ደሊ ግን ሰባይ ተሳአኑ ይحواتي ናብ ተአምራትኩም ዝደፉኩም ሰባሲ አይተሳአኑ እዚ ሰብዚ ይድለኛ ናብ ተአምራት ድደፉስ ሰባት ነይሮም ኣብ ዙሪው ኢየሱስ ጎይታይ ታይሎም መስለኩም كابت مسيح الله خابزي الجزا نزنبي زبلك سابزا ما يأتي خط طلق مبالزي تايت قول لك نا عنده أتو يلهم بزا قد ما كنا خذ خلهم كمهرهم سي بلايند سبوت دبالالو بكل ميراركا خطري أودي تغقل سلازي لين كتغير كلا خاسي شولدر تشيك تكبر مغنياتو يما حكيدي ممر سلازلنا بلايند سبوت سلازلو سنو تتفوس بمرأيو أب هيوت دماغ لافنا يحواتي بلايند سبوت هلن أب قون نغاسة زلو سبسي زريالك أنت يالله خمزي أدي تقبري لسي إتا ديتري أنا قرسي داري أكاسبالو كمو عين السب أب هيوتنا يبزهو يسوس قويتاي سلازي نايز سب زي بلايند سبوت زري وسبا سلازنا بروس كيدن دو أتو مسبالو وآتيو شو عاد تقزي طلق مسبالس تقال دسيات بلاني كم حسان قولا كوينة قربتو يسوس قويتاي هتعن قول أنا سلزلوني قربتهم كتأم كتري وخلهم سي اسم so beautiful كم هتعن قول أس قربته تلويت وتغيره زي سبب زي تأمراتو كركم متانسي توم هبقون زنبرو سفاسي كدقفوا ونيرو زي يوم سبات زي يوم دما بدن قاص زي تملؤوا تأمرات بهوتو خون نابت نور لايف نورمال لايف كملس كمت متانسي تسكمهم 4 خوينو نبي يسوع يزوم متي من يخون تسكيمونا بيسوس زمصانا اسكي نقرا نمين يتدل كيبكم مو حسب بابيلكم سلات زمصاكم سب سلات دافيو دي غوتيتو زمصاكم سب حسبكم سي نغوي تامسكنو ناتي فلطي مجمريا رغات حفتيان غويتا امصيات نغيراتني وسيداتن تشرش نشتي سلاز دبركم دترد انو ناي مثلا قديفاتني تمري أمس وقت دوس دن سبون سيدة church كله كل واحد يجيو كم كله عالم كوينة أبرنير تحرى كنا عن تغلى بيتسبنا نسا سخاكو نايقوي تأخ نأباني church كله تبلني تقوترنا سنبت أي كدلاني كندي سنابتي تلمنا إنه تقوترني هراي كمل سيبلا أي كدلاني تايك تقبر جميرة مسلوكم حجب زعبانا أملاخي مسكن قدام جزانا مسيات حدر متانا أي سنبت كي ترف مقريات كي جبر جزات النقد كيد قوس معاتيو قدام صباح فليت كلها شرشنا بنقو شرشنا قال لنا بلد يتحدر نقو تسي أدماس بقى تبق قرص سريحة قال ملا أبليئة تسكيمة جزات النقيدة نقل سباسي كم زغوتيتنا خنا مصوم انت هلو يحواتي ناب دراغ ناب مستكواكو سب غوتيتو نسب يأتوي غوتيتنا ناب يسوس تسكيمنا ناب يسوس انتم صانايو يغبايو يسوس كريستوس غويتاي انت يسوس يزح شكا يلكاس كتنغرو مغنياتو منتاي مسلكم بددي لنا منتاي داي مصافو ده حزب بزو هيا دغوتت بزو هيا نيما نصغام زبل بزو هيا سلازي نسباسي بقى غوتيتنا خنا مصوم زغبا كال زوسد كال ولا نادلي وشطو نادلي يسي غنا زغوتون زحزون يمانص اغام زبلو بزيو غن انت دنگيصنالو بحق
زلوا غنتات انتردينا بالله دما بناي زلعلماوي ነገር እንተ حسيبنا ካብ ሲኦል ካብ ጸልማት ክነድህኖ ቁመታን ክንብልሲ ተጎተትናዮ እንተ ሰሓብናዮ ንገሊያቶም እኮምሽ ካብ ሓው መንዚኦም ዳይኮነ ክንምንዝኦም በቃ ካብ ተጠፋአቲ ክነውጾ ይግባአና እዚ ሰብዚ ከምኡዮም ገይሮም መንዚኦም አምጽዮም ህድገት ኃጢአት ረኺቡ ፈውስ ረኺቡ ናይ ዘላለም ህይወት ይዙ ኸይዱ ኢየሱስ ክርስቶስ ጎይታ ካላ አይዞም ሰባት እዚኦም ዘገርመን ድማ ተስፋ ዘይቆርጹ ሰባት እምነት ከምዚያ ትገብረካ ተስፋ ይተቆርጽ እዚኦም ሰባት ይዞም መስመጹ ሕጂ ምፈረድናዮም ዶ አናይ ምፈረድኩም ገዛ መሊአ ሪኦም በመስኮት ሪኦም በማዕጾሪዮም ጥቅጥቅ ኢላ ገዛ በቃ ሎም ማልቲ አይኮነን ፈቲና ነርና ዘሐወይ ናብ ገዛ ኻንመልሰካ ክብሉስ መኻአሉ ነይሮም እዚኦም ሰባት እዚኦም ግን እምነት ከምዚያ ትገብረካ ክትፍወሲኻ ጽባህ አይኮነን ሎሚ ክትፍወሲኻ ንሰሙና አይኮንና ነምጻካ ሎሚ ኢየሱስ ጎይታ ሪኦም ምሳአኑስ እንታይ ገይሮም መስለኩ ናብ ላዕለ ኸይዶም ነትና ሐሲ ቀዲዶም አብቲ ኢየሱስ ዝርከበሉ ቦታ ይብለና ስኢልኩም ወደ ተፈልጡ አና መጽሐፍ ቅዱስ ከምዝ በፍላይ ወንጌላት ከምብቦ ከለኹ as if movie ከምዝ ሰርህ ተሐስቦ ደል እጂ I can imagine በማዕጾ በመስኮት ገለስ ኢየሱስ አበይ ከምዘሎ ሪኦም አለው ስኢሎም አይኮኑን ቀዲዶም አንብቡዋ አብቲ ኢየሱስ ዝርከቡ ቦታ በት ምስራዩ ሄይ አርባዕትዮም በዲያና አብቲ ያዘለ አገበር አቡ አደይቦም ቀዲዶም ድማ እጂ ቀዱ ከለውስ ብዙሕ ሜስ እኮ እዩ ከምዝናይ ኤርትራ ዘሎ እንታይ ዝባል ሕድሞ ይባል ሕድሞ አይነት ይትገዛ ስለዚህ ነተ ሐመድ ነትንጨይቲ ገለመለ ከብሉ ከለውስ ክንደይ እኮ ነስኒሶም አለው ናብዙ ክንደይ እኮ አውሪዶም አለው ክንደይ ሜስ እኮ ፈጢሮም አለው ግን ናይዞም ሰባት እዚኦም ነገር እንታይ አሲ እዛ ሐውናስ ክፍወሳለው ምንም አይነት መሰናክልሲ ደው አይብሎም creativity ተጠቅመው በቃ ስለዚህ ወሰኑ if እንታይ ይዝባሃል አለው ባህላ በእንግሊሽ if there is a will there is a way ደራንቂድካ ደርግ ገብርኤልካ ደይትገብረሉ መንገድ የለም ስለዚህ ዞም ሰባት እዚኦም በቃ ዘሰብዚ ክፍወሳለው ሎሚ አዛም አልቲ ከነም ጾለና ይሎም ዲተርሚንድ ስለዝሆኑ ቀዳዲዶም ገላውሪዶም ንሰባት ናብ ኢየሱስ ከነም ጾምሲ እቲ ድራይቭ ከምዚ ይኸውን ድግቦ እጅዚ እስከሰበከ ለሁ ንጎን ብሎም ነረ ንገዛ ርሰ ይሰብከ ናትኩም አይፈልጥኒ አነ ከምዚ አይኮንኩ ዝጎለኒ ብዙሕ አሎ ክንሳህ ይቀኒ ንሰብ ክትሕግዞ እኮ ይልካ ወይ ናብ ጎይታ ከተምጽወዲ ወይ ድኾን አይነት መንገድስ ገጹ ገለ መስራኤካ ከማንሲ ተሐድጎኩ ይኸ ሕራይብል አነስከ ሕግዘካ ይለ ነረ ኢልካስ ተሐድጎ ይኸ ሎሚ በዚህ አይሰለጠካን በኻለ መንገድ ትፍት በማዕጾ ኸተዋይ ካልካን ናስ ተቀድድ ሳኮ የምገረማ ዘለው in by any means ግን እዚ ሰብዚን አብ ኢየሱስ ከመጻአለው ወይ ኢየሱስ ጎይታይ አቤት ከምዛ አይነት ዲተርሚኔሽን ከምዛ አይነት ከሬጅ እንተዛአትወና እዛ ከተማ ዚያ መስተገለባበጠት ኢየሱስ ጎይታይ እዚ ወለዶና መድኃነ ኢየሱስ ጎይታይ ሎሚ አይሰለጠን ካልማልት በኻለ መንገድ ትፍት ነው ሎሚ አይኮነልካን ሎሚ ሕራ ይበለን ሎሚ ከኸውን አይካለን ከምንደገና ይድገም ከምንደገና ትጽር ከምንደገና ይፍተን ኢየሱስ ክርስቶስ ጎይታይ እዚኦም ሰባት እዚኦም ፈጽሞም ተስፋ ዘይቆርጡ ሰባት ተስፋ መቁረጥ ዝባል ነገር ሲ ዘይብሉ ድማ እንታይ ተረዲኦም መስለኩም ዚአኽብለኩም ናብ ሳለሰይ ተከይደ ወድ ሳክሪፋይሶም ራእዩ እዛ ገዛ ቀድዋ ከለሁ ዋና ዝገዛ كم زاربهم فلتيا وانا زغزا دما خمس ناي مصحف قدوس ممحران زبلوهم زبلكم انتوي ጴጥሮስ ከኸውን ይዝኸል ጴጥሮስ ድብላ ይምሰልኩም እዚ ገና ናይ አገልግሎት ጅማሬ ናይ ኢየሱስ ጴጥሮስ ማለት ናይ ማልኮስ እዝኒ አብታ 30 ዓመት ከማን ከይተረፈስ ድቆረጸ ስለዚህ ቤቱ አፍሪሶም ሲስቃይ ብሎም ነው እዚኦም ግን እንታይ ተረዲዎም አለው መስለኩም ካብ ህይወት ሰብሲ አይበልጽኒ እሱ ይክፈል እዛ ሐውና ናብ ኢየሱስ ይምጻ እንበር any sacrifice any ዝኽፈል ነገር ሲ ንኸፍል ኢሎም ሲ አትዮም ማይ ሳልሳይ በዚያ ገዛዝ እታ እምነቶም
ناي هبرت أمنتيا أمنتكم يزبل كم تيم يوم سريهم 4 يوم يزموا مسماتو ما أتوا مسعنو أنا خمس بالكم كحسبوا خلهم 4 يوم بحدا نابنا حسن دا يبمو نقدد قال الدبلو أي مثلا أنا حدا يخابوا ميلو دخو نابنا حسن كيرناس كديرنا تايزو زلوا بو يرنا نقطو قبل كلستم كالوتو صبو حسابي سميرهم حراي إماماتهم نمدحان دخون نوانجيل زخون نجارات نمنجس عملاق زخون نجارسي يحواتي كنت تحاببري زقبان أمنتنا خنقتوا يزقباننا قال نجارسي كجبر كله نمنجس عملاقسي أنا ونابو الله يدبها لي يسوع قويتاي سكين تاي كجبر يوم كندري أمينا أي بالد نوري قال نجارسي سب سلمنجس عملاق سلوانجيل لو كجبر كله سي تغيلك تدقفو مسو تخون تحبر امنتك تحابيرك امنتك تحيسك ايغا نتمدحان نولدو نتمدحان نجنريشن نتمدحان نحجر نكتما نقولو سي كما تصمتان تقبر انتو يسي بزعبا حنصا ناي زروبابيل ناي زي بيتكريستيان نمغزاسي بحال نيرو اجي اسنوت اماونت ناي تገንዘብ አይኮነንኮ ዋላ ደይተመባጻሁም ሕጁ እንደመጻሁም 5 قرش ደይተኸውን 10 قرش وندي تخون امنتنا قنتاي نكبر مسلكم نتحبابر امنتنا كتحبابر كله بحاده كنسمر كلنا بحاده اميننا هذا نجر كنقبر ندحر تحايزنا دو دبلنا هيل زوم 4 سبات زي هاي زوم مصيو مجي انا حاسبه الله هم يلي الناس نورمال تسفا زقرص نجر سي زي رخو ما يكون بقى انت يكونتن مالتو نملس قال الزبلون يسألنا نخون جن تهدن تايبل أتاجوها لما قلتي كنا مسوينا زي سبزي لما قلت كنا أتوينا قال أنا يسنفنا قال أنا يدحر مبال وي قال أنا قرم كسم أخلصي تدقاجف كأخا تتحايز كأخا نتسبن مدهان نابويتا كنا مسوي زقبا ويدما نخبر أملاخ نمن قست أملاخ نوانجيل زقبرو نقرات كلهم سي كلنا ينا أمنتنا أو كنا حبرو زقبانا سلازو زوم سبات زيهم بأمنت كم زجيرهم مسامصو يسوع دما مسرع يوم سي أمنتهم رعاية يبلن نامو ودي هاتيات كاتا حديقات الكيا تزبلت أنا جر نجيرو مسؤ دما هاي بعرسي تحاتيات كاتا حديقات الكا بروف كتكون سلا زي تخيل تابت الرئة صم بزرد أم من قد دما بعرسي نسو دام لاخ مخانو هاتيات دما كحدق سلطان كم زلو وخري أمتانسي أرات كاتسكيم كاس كيديو ناي ماركوس فيفرت قالوا الله بو نبو دما زبزب بديلو لما قالتي دهونا يغون عينت حما انتلونا بو نبو immediately كم زبل immediately لومي كفوسنا دخل يسوس عما أخلنا له هاتيات كحدق كاب كعلى تزغب دمالتي أبسخنا زلوا حمام أبسخنا زلوا نجارات كالألوسي نسوي كالوي أب نفسنا زلوا أب هيوتنا زلوا ما نيجوا معينة نجاراسي بونبو immediately لومي كحدق لومي قبل لنا خدنساسي يجبوا يسوع كريستوس قويتاي كلنا خبز لنا نتسمو سألنا خنودينا እግዚአብሔር ይባረክ ቅድም ሰዓት የዘለሁሞ ተሰይተን ቀሳቀስና ሁላትና እግዚአብሔር ይባረክ ቶም አገልግል ተጥራይን ቀሳቀሱ እግዚአብሔር ይባረክ በሐደ ጸልይና እግዚአብሔር ይመስገን ክንውዲና ሃሌሉያ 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 ይዳውና ነዘርገህም ወስኪ ነባረክ ኮነ ዝጎይታሲ ነመስገን ነው እግዚአብሔር ይባረክ ሃሌሉያ ጨለማው ከብርሃኔ አሜን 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 እመሜ ከመድኃኒቴ ጨለማው ከብርሃኔ በላይ አይደለም በላይ አይደለም
እግዚአብሔር ነው ብርሃኔ እግዚአብሔር ነው መድኃኒቴ ጨለማው ብርሃኔ በላይ አይደለም መድኃኒቴ በላይ አይደለም እግዚአብሔር ነው ብርሃኔ እግዚአብሔር ነው መድኃኒቴ እግዚአብሔር ነው ብርሃኔ እግዚአብሔር ነው መድኃኒቴ እንደገና ዜና አውጆ ጨለማው ብርሃኔ I
ቀላል ይህም በእግዚአብሔር ዓይን ቀላል ነው ችግር በእግዚአብሔር ዓይን ቀላል ነው ቀላል ችግር በእግዚአብሔር ዓይን ቀላል ነው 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 ከባድ የሚባል ነገር አታውቅም አይቻልም የሚባል ነገር አታውቅም አይሆንም የሚባል ቃልን አታውቅም ምንም መጣ ብለህ አትደነግጥም ስለዚህ ዝም ብዬ አመልክሃለሁ ስለዚህ ዝም ብዬ አመልክሃለሁ ኢየሱስ ጎይታይ ተኻሊ ምሳናይ ጎይታና ኻአልዩ አራትካ ተሰኪምካ ኺድብል ምሳናይ ናትናዩ እስኪ ነዚ ጎይታ እዚ ብእልልታ ብጭብጨባ ነኽብሮ ኢየሱስ ጎይታ ሃሌሉያ እግዚአብሔር ይመስገን ኩላትና እስኪ እንትና አሚትና እናጸለና እግዚአብሔር ይባረክ ውሽጥና ጎይታ እናንገስናዮ እናኽብርና ክልተ ጻዊት ክገብር የመሆን ወዲና እግዚአብሔር ይመስገን መጀመሪያ ኃጢአት ኩሉ ደሓድክ ኣብዚ ጎይታ ዝመጺኹም ረፍቲ ክትረኽቡ መታን ብንስሓ ናብኡ ክመጽእ ክምለስ ህይወተይ ክህቦይ ዝብል ሰብ ኣብ ማእኸልና እንተሎ እግዚአብሔር ይባረክ ካልኦት ኩላትና እንዳጸለና ምስ ጎይታና ንራኸብ ነፍስና ኣብ ቅድሚኡ ነፍስስ እግዚአብሔር ይባረክ ከምዚ ዓይነት ሰባት እንተለኹም ንምልክት ኢድኩም ሃሪኡን እሞ ጸሎት ክንጸልየልኩም እግዚአብሔር ይባረክ ሃሌሉያ ካልኦት እናመስግንና ካልኦት ምስ ጎይታና እናተራኸብና ሃሌሉያ ከምዚ ዓይነት ሰባት እንተለኹም ንምወዳእታ ዘድል ክበኩም ደህፍር ነገር የብሉን ኩላትና ብኸሙይና መጺና እግዚአብሔር ይባረክ ጸሎት ክንድግፈኩም ጸልየልኩም እግዚአብሔር ይባረክ ካልኦት የዳውኩም አውርዱ እሞ እግዚአብሔር ይባረክ ከምዚ ዓይነት ሰባት እንተለኹም ግና ባህሪኡን እግዚአብሔር ይባረክ ከላይ ድማ ከምዚ ጌርና እምበኣርሲ ግን ወዲና እግዚአብሔር ይባረክ ኣብ ስጋኹም ኣብ ኣካላትኩም ሕማም ዘለኩም ገዳትረኸብኩም ምስኡ ድማ ስጋኹም ኩሉ ክፍወስ እግዚአብሔር ፍቓዱ እግዚአብሔር ይባረክ ሱር ኩሉ ሽግርና ሓጢኣትና ካብ ዘለዓሎ እግዚአብሔር ይባረክ ምስኡ ዝመፀ ዘበለ ኩሉ ድማ ጎይታ ኸልእሎ ኢየሱስ ጎይታ ስጋና ሕማም እንድስማዕና በአካላትና ዝኾነ ዓይነት ሕማም ዘለዎ ሰብ እግዚአብሔር ይባረክ እጂ የዳው የሪን እሞ እንጽልየሉ እግዚአብሔር ይባረክ ናናብሲ ሌሎቼና ምጹናብሲ እግዚአብሔር ይባረክ በድራቴን ሳይ በእምነት ገንቡኝ በሾም ገብሰላዬ ልጅ ከመባል ከፈርዖን ጮማ መከራ መረቱኝ በሱስ ብጋራ ለዚህ ነው ሁላትና እግዚአብሔር ይባረክ ከምዞም ናይ ኣርባዕተ ሰባት እምነትና ክነዋሓዶ ኢና ብሓደ ክንኣምን ኢና ተኣምራት ኣብዞም ኣሕዋትና ኸውን እዩ ተኣምራት ኣብዞም ኣሕዋትና ኸውን እዩ ከምኡ ዝኣምን ሰብ ተኣምራት ኣብዞም ኣሕዋትና ክኸውን እዩ ኩላትና የዳውና ንዘርግሕ እምበኣር እግዚአብሔር ይባረክ ጸልየሎ ፓስተር ኣማን ኣሌክስ ናብዚ ጸልዩ ቴዲ ፓስተር ዮናስ ኩላኻትኩም እግዚአብሔር ይባረክ ከአሊባል ነገር አታውቅም አይቻልም የሚል ቃልን አታውቅም አይሆንም የሚል ቃልን አታውቅም ምን መጣ ብለህ አትደነግጥም ስለዚህ ዝም ብዬ አመልክሃለሁ ስለዚህ ዝም ብዬ አመልክሃለሁ ይሁን ተአምራት ይሁን በኢየሱስ ክርስቶስ ማካባዲና ረባቱና ማሰከለ በስመ ኢየሱስ ክርስቶስ እግዚአብሔር ናይፈውስ በሕይወትና ይሁን በኢየሱስ ክርስቶስ ቀላል ነው ይሄም በእግዚአብሔር
ቀላል ነው ቀላል ይህም በአምላኬ ዓይን ቀላል ነው ቀላል ነው ቀላል ነው ምንም ነው ምንም ነው ከባድ የሚባል ነገር አታውቅም አይሆንም ነገር አታውቅም አይቻልም የሚል ቃል አታውቅም ምንም ብለህ በመደንጋጽ እግዚአብሔር ይባረክ እንጸልይና ሁላትና እንጸልይ ሁላትና እግዚአብሔር ይባረክ የዳውና ንዘርግህ ሕይወትህ የዳውና ንዘርግህ በኢየሱስ ክርስቶስ ፈውስ ይሁን ተአምራት ይሁን በስም ኢየሱስ ክርስቶስ باسم ኢየሱስ ክርስቶስ ኃይለ ሕማም ዘበለ ሁሉ ንነቅለለና ንሰብሮለና በስም ኢየሱስ ክርስቶስ ይላል በስም ኢየሱስ ክርስቶስ ይላል ፈውስ ይሁን ተአምራት ካይሁን በህዋትና በስም ኢየሱስ ክርስቶስ ተአምራት ይሁን هالتزيكال تخيلي خيلي من الدويلة لقالك آمينة بسرار حقا أقرب كاني زيادة مسكن كبرنا أملاقنا يقول كلاتنا يدونا زرقي هنا هبرت بأمنت زيادة يبارك سلهم يحواتنا لخب አካላቶም ተአምራት ክገብር እግዚአብሔር ክፈውሶ በኢየሱስ ክርስቶስ ስም ዘሸግሮም ዘበለ ሁሉ ሕማም በስም ኢየሱስ ክርስቶስ ካብ ልዕሊኦም ክነቅሎ ካብ ስግኦም ክነቅሎ ካብ አካላቶም ክነቅሎ ጠናግና በስምሸት እዚ በስምዓት እዚ ከዓቱ በኢየሱስ ክርስቶስ ስም በህብረት ንጸልየሎም በኢየሱስ ክርስቶስ ስም ተአምራት ይሁን በኢየሱስ ክርስቶስ ስም ተአምራት ይሁን ሃሌሉያ በስም ኢየሱስ ክርስቶስ በስም ኢየሱስ ክርስቶስ ሃሌሉያ እግዚአብሔር ይባረክ እስኪ ምስፓስተር በረከት ሐውና ኮይና ስለ ሁሉም ተقليلنا የሕዋተይ እንጸልይና እግዚአብሔር ይባረክ ነሰማማ አዩ ነውሐዶ እምነትና እግዚአብሔር ይባረክ አሜን ኩላትና ዳውና ለልዕልሞ ኩላትና ክንጸልይና أنا እምነት ጸሎት ድማ ክትፈውስ ያ እግዚአብሔር ይባረክ አሜን ጎይታና መስግነካ አለና በኢየሱስ ስም ክብር ሁሉ ንበና ቃልካ ሐቂ ሞነ መስግነካ ቃልካ ዝሰርሕ ሞነ ባርከካ حيل اسمك لعل كل يوم مسكنك حجر ما نصلي لنا اب حواتنا اب احتنا ناي حمام حيلي ناي كنز حيلي بيسوس كريستوس سم كنقل نصلي لنا بقويتا بيسوس سم زتنقل يهون بدالخ حيل حمام بيسوس سم زترقم يهون بدالخ زتلعل هون نصلي بدالخ بيسوس كريستوس سم قويتا እግዚአብሔር ውስጣውን ደጋውን ዝራን ዘይራን كل عينة حمام بيسوس سمين نغلب الله بيسوس سمين نغلب الله بيسوس سمتنا نغلا يغون من الله شربت ديالا باغانتا شيلا باغانا منانا موس بيسوس سما نايفوس حيلي يحلف بالله نايفوس يحلف بالله باسم يسوع كريستوس نايفوس حيلي يحلف بالله ابعدات انت يحلف بالله اب قربت اب سقا اب دم زبله كله بيسوس سم نايفوس حيلي يحلف يبلعله بحقي نسون حمامنا صرو نسقينا دما اب نفسه صعنو سلام من تنركب مقطعت غلونا وورده بسمبراتهم زحوهم تويلهم تتصعفه نايفوس حيلي حجي يحلف يبلعله اب دقها يخون يبلعله سقا يلبس يبلعله ኃጢአቶም ይغረ ካብ ተባህለ ትዛዓበየ ክብደት ካብ ተወስደ
إذا من ما يكون نعخمونا مسكنا كلنا سلازي دك فوسو قال كايمو فوسوم كتصنع يصلي الله فوسوم سقا يلبس بلا الله قويتا بيسوس من مسكنا كلنا فوسي انجرا ولديو سلتبه لنا لومي انجرا ذهب كنا نمسكنا كلنا انجرا سلزبل عنا نمسكنا كلنا كبر كلنا عخان بكلنا بقويتا بيسوس كريستوس سم امين دموع عللتا دموع طاقعت هاليلويا هاليلويا እግዚአብሔር ይባረክ ደሞዳታ ዳውና ለለሞ በረከት እግዚአብሔር ክንወጽና እግዚአብሔር ይባረክ ዳመስገናዩ እግዚአብሔር ይባረክ ዞም ጸለናልኩም አህዋት ወይዳ خمس حويكم ابي ህይወትኩም ተአምራቱ خمس ገበረ ከምዝ ፈወሰኩም ነአምንና እግዚአብሔር ይባረክ ንክብር ጎይታ ድማ መስክሩሉ እግዚአብሔር ይባረክ በኢየሱስ ክርስቶስ ስም ፈውስኩም ይጽና በኢየሱስ ክርስቶስ ስም ፈውስኩም ይጽና አብ ነፍስ ወከፍኩም ጠና አወጅና በኢየሱስ ክርስቶስ ስም መለኮታዊ ጠና በኢየሱስ ክርስቶስ ስም ይውረስኩም ወይታና መስግነ ካሎና ስለዚህ ነበረና ጊዜ ሁሉ ክብርና አኻ ይኹን እግዚአብሔር ይባርኩም ገጹ ይብራሃልኩም ሰላሙ ድማ ይሃብኩም አብ ተኸድዎ ሁሉ ንሱ ይቀድመልኩም ደጌታ ጸላእትኩም ኩሉ ረሱ ብርሃንኩም መመሊሱ ይድመቅ ሰሙንኩም ዝተባረኸ ይኹን ላኽባርኩም ሰላም ኪዱ